سلام تخطاتلتنا زي channel كما يتخونوا تبوك تكونوا ناي وترو تمنيتنان باقنانيو لومون كم وترو العلا قداسنا جلو ومتحستوتات حيزنا لكم متينا لنا كسام موداتنا إذا مدى مسانا كتصنحون بخبرا نقدمكم نايلو مارستي سفيحي كهون بقطبانا علم ببوليتيكا كمدما أبناي زبانا بفلا أبناي هاقرنا أبي أتوكرو زلو قطباوي دايركشن دايمنشن بسفيحي كنركن فتنينا أقداسن كل سد ما كسمع زلو فيديو غينا تسمعني لايك مقبار شير مقبار ريتو من حسابكم بهنا من قد مقداف دما العلا قداسنا كل ويخل مجمريا تم عبيت هيدلاينز بحال بونكم جمرينا let's go please like and share قبرو thank you. The US has doubled its tariffs on India over the country's ongoing purchases of Russian oil. Importers of Indian products will now pay 50% duties, making them more expensive to US consumers. Delhi is torn. It's not interested in cutting ties with Moscow, but it can also ill afford losing business in the US. 20% of Indian exports went to the United States last year, but tariffs of 50% will make those a lot more expensive. It's a problem. So, هذا كابتي أزار بارس خوين زلو دونالد ترامب من البات نتهديد ديز قبرو زلو ويس بتكبار قبرويو زبل زربانيرو 5% تعريف بالعلي هندخ قبريه نهند دما قدميز نبره ممحدار ناجو بايدن 4 عامت كلمنان كأمنان دحر مزنح بزح جزيه بزح صعرنا دبلوماسي دحر مفساسو دونالد ترامب ونمتيو لك كم تقميز نبرك تقول إن هند أبغنهم أنصار تشاينا المسلاف استجابره فتنتات كله أبزبنا دونالد ترامب تعبيتون سلزلو أنا زبل كوزي قبر دما جدا يكتصفع زلو زبل الرأي سلزلو ني هندك هرما جميرو لس لازم هنداويان ما يبقى يشكن نخون زبل أقول تصفاني روم ويل أبزبنا دونالد ترامب كم زبحال يلن بيلا غير هريمو مالو نقول طبعا هند دما عبس الواك فتر زغل تعريفيو مغنياتو كبابي 10% نايتي نقدناتهم بس امريكا زلوم نقديو سلازي ابي عداغا اقداسي تعريف دما دارغانت بيزنس ناي هندي كنقص زغلي مغنياتو ناي علبا ناي كال اقد هاي تك زي كون نبراتات سلازغونه اكسبورت اتي علبا ندعرو قين بقاتا بخالوت هاجرات كتكا سلازغل 50% تعريف ندحر غير كالو ما نمسب 5% وسيخ زجاج على الكسبية اللي انت لذي برجز أبكالوت كيدو كابكال هاجري خجز نتن تعرف حشو زلون سلذي هندي بيج لوزر كون كم زغلاب زقود دايزي نجر كم دري زلنا برايم مينستر ناي هندي بزحي فتشينوني دونالد ترامب نمأمان أبغونون مسلاف درجة كم مجمر يجمرون دونالد ترامب بزح زفتون أبو تسفان بيروزنا برا مراحينا نرزلنا نأمريكا مين كملوا ملو كاردتاتكا ناب أمريكا غيركا مسكالوت هاجرات تتصابعي من قدين أمريكا كتحقس إلكان دحرخيتكا أما داتا disappointed كين كخم تترف أيكوننا عشت هاجرات كينيا نابنت ويليام روتو تمساس العجة هيقاتيمو مس جو بايدن بزوج عيرو حنزو خون دبلوماسيا عوتها مزجيبة مزبلة دونالد ترامب هجي نبمولو كدم سسا كم زغل ويون بعبيو قالك كفالناتو كاليو كم زغل مس تشاينا زلوكم ركم تدي عليكم زبل دارجا نايتس عمالتي انفستيجيشن كان كايدولينا تركب نابله متنقطع يبو مالو كينيا دما لوبيست سكوت ايران دونالد ترامب كتمت سرا لا يزبال زلو هندي فتينا اي سلطان so here we go na hindi media تايبلالو let's listen to their perspective تايبلالو 50% tariffs on India are now in force. They came into effect this morning. India is only the second country after Brazil to face such a high levy. Some observers had hoped that better sense would prevail and that Trump would eventually change his mind, but that has not happened. He has not softened his position or his tone. Listen to what the US president said. كم نريز لنا هنداويان بعالزيا كمارك بعالزي بالكشات بعالزيا كمارك سمع كله it just makes a lot of تناي دونالد ترامب كايدا كند منتاي نتوم دقفتون اتاقعتون يسبت كم زلو برقص هنداويان امريكا بقولنهم كتكون ناي دونالد ترامب تفيزو يتخون تخليا برقص جن أمريكا أبغونهم كوينا أنصار تشاينا كتحجزهم قال سفع زغنة أنتي تشاينا صار تشاينا بروباغندا تجبر زنبرت أبتو كوينا نيراشا ونيروبا د تون تتكيما مثل نيراشا كونتات تتداخم زنبرت تتداخم زنبرت ميديايو here we go أمريكا بيلا جرا كتصف أمس جمرت حجي بقمت على كزارة بجميرة مالو that's good أمريكا كمي جرا نتوم أبغونا خدوز دليل زنبرو كيف تو أنصار أمريكا ناراتيف نخعزو أنصار أمريكا غزغاس ويونتي نعلمنا لوطي تعويد نخجبرون نخدفون تجبرون كم زلنا نرزلنا كل زين بحال زلوا دما نالبات نيرترا قبل من صباح زرب حي بلوكم يلون overall
بعاب سئلي bigger picture يبرو تزعب يسئل كترخلها أمريكا بزحت حيلتات أبغنا زنبرو ترحقهم على متأن ترحقهم دللا دما اتبانت أرازلو تبلو زل حيلي نحيله نعبي ندلدلي خيرالو نسد ما يونتي مدرك غير زخل مسكزية مالتي. Last evening. Just like India and Pakistan were going to end up in a nuclear war if I didn't stop them. You know, it's sort of strange. I saw they were fighting. Then I saw 7 jets were shot down. I said, that's not good. That's a lot of jets. You know, $150 million planes were shot down. A lot of them, 7, maybe more than that. They didn't even report the real number. And I'm talking to a very terrific man, Modi of India. And I say, what's going on with you in Pakistan? Then I'm talking to Pakistan on trade. I said, what's going on with you in India? And the hatred was tremendous. Now, this has been going on for a hell of a long time, like sometimes with different names for hundreds of years. But I said, what's going on? I said, I don't want to make a trade deal. No, we want to make a trade deal. I said, no, I don't want to make a trade deal with you. So first, هنداويان بيل لاغيريو بزربات زغيرو صفيعوم زلو مجمريا دونالد ترامب زعبا تاريخ زغدس ايكونن ስለዚ ታሪክ ካ ጽቡቅ ገይሩ ዶናልድ ትራምፕ ክትፈልጦ ኢልካ ትጽዕር ዘለሃ ጉድላ ኩዳት ዶናልድ ትራምፕ ናይ ታሪክ ሰብ ኣይኮነን ልክዕ ከምዛ መጽሓፍ ምሳብካ ቀዳሞት ክልተ ገጻት ምሰንበበ ቀዳመይቲ ገጽ ጥራይ አንቢቡ ብዛዕባ ነታ መጽሓፍ አንቢብያ ዝብል ሰብ ዶናልድ ትራምፕ ፈርጆኽንሎም ነታ ቀዳመይቲ ገጽ ከብባውን ዓቕሊ የብሉን ነታ ቀዳመይቲ ገጽ ጥራይ ሳመራይዝ ገይርኩም ሓቡኒ ናይ 4 ሰንተንስ ሓቡኒ ዝብል ሰብ እዩ ስለዚ ከም ስለ ዝኾነ እንታይ ዝብል ዘሎ ሸውዓተ ነፈርቲ ናይ ህንዲ ታሪመን እዚ ማለት ህንዲ ወታደራዊ ዓቕሚ ናይ ህንዲ ትሕቲ ናይ ፓኪስታን ምዃኑ ዝነግር ዘሎ ንህንዳውያን ድማ ልክዕ ኣብታ ቆርበቶም ኣብታ ስምዒቶም እዩ ዝሃርሞም ዘሎ ስለምንታይ ኣብታ ኣብ ዝሓለፈ እዋን ኣብ መንጎ ፓኪስታንን ህንድን ዝተገበረ ዳርጋ ህንድያ ተሃንዲዳ መፂኣ ክትሃርም ኢላ ሓይላ ከተርኢ ኢላ መፂኣ ፓኪስታን ድማ ኣፅዋር ናይ ቻይና ዓጢቓ ስለ ዝፀንሐት ነተን ነፈርቲ ናይ ፈረንሳን ናይ ገለመለን ተጠቂማ ከተጥቃዕ ዝፈተነት ህንዲ ሸውዓተ ነፈርቲ ውዲቓትላ ተባሂሉ ህንዲ ሓንቲ ነፋሪት ኣይወደቐትልና ብምባል ክኽሕዱ እዮም ፈቲኖም ናይ ኣሜሪካ ፕሬዚደንት ናይ ፓኪስታን ናራቲቭ ተቐቢሉ ከምታ ፓኪስታን ሪፖርት ዝገብርዎ ሸውዓተ ነፈርቲ ተሃሪመን ይብላ ኣሎ ናው ምናልባት ኣሜሪካ በቲ ዘለዋ ሳተላይት ሪኣ ክትከውን ትኽእል እያ በቲ ኮይኑ ግን በዚ ኮይኑ በቲ እንታይ ዝብል ዘሎ ህንዳውያን ክበሃል ዘይደልዮ ዘረባ ኣብ ጎኒ ፓኪስታን ኮይኑ ሸውዓተ ነፈርትኹም ወዲቐን ስለምንታይ ከኸም ይብላ ኣሎ ምክንያቱ ህንዲ ነተን F-35 ዝበሃል ፕሮግራም ናይ ነፈርቲ ኩናት ማለት እዩ ንዑ ክትገዝእ ትሓስብ ነይራ እዚ ናይ ታሪፍ ባእሲ ምስ ጀመረ ግን ንዑ ገዲፋ ሱ 57 ወይ ከዓ ሱ 35 ናይ ራሽያ ክትገዝእ ትሓስብ ስለ ዘላ ዳርጋ ወዲኣውን ኣላ ስለ ዝበሃል ዘሎ ብቁጥዕ ዝተላዕለ ናትኩም ነፈርቲ ፓኪስታን እውን እኮ ዘውደቐቶ እዩ እንታይ ሓይሊ ኣለኩም ኢሉ ክንዕቆም እዩ ዝፍትን ዘሎ እዚኣ ድማ ነቶም ህንዳውያን ኣብታ ትሕሞም ቦታ እዩ ዝሃርሞም ዘሎ ካልእ ኣብ መንጎ ፓኪስታንን ህንድን ዘሎ ዘይምርድዳእ ድማ ናይ ኣማይት ዓመታት ዝገበረ ይብሉ ብናይ ህንዲ ታሪክ ድማ ፓኪስታን ኣብ ርባዕታት ዲ ወላ ኣይዶኖ ኣበናይ ዓመት ካብ ህንዲ ዝተነፀለ ተገንፂሉ ዝኸደ እምበር ኣካል ናይ ህንዲ ነይሩ ዝብል እምነት እዩ ዘለዎ በዚ ኮይኑ በቲ እቲ ዘረባ ዝጥቀመሉ ዘሎ ዶናልድ ትራምፕ ኢንፍላማቶሪ ፕሮቮካቲቭ ይብልዎ እዚ ከዓ ንስምዒታት ናይ ህንዲ ዝሃርም ንፓኪስታናውያን ዝሕጉስ ኣብ መንጎተን ክልተ ሃገራት ንዘሎ ድማ ኣመሊሱ ዘራስን እምበር ዝፈትሕ ኣይኮነን ሕራይ እስከ ናይ ህንዳውያን ሪኣክሽን ንርኣዮ እዚ ከዓ ብሓቂ ፅቡቅ እዩ ንብራዚል ከማ ገይሩ ኣብ ሕቑፊ ቻይና ይትቦም ንራሽያ ከማ ገይሮም ምስ ቻይና ትዛዕበየ ዝምድና ክህልዎም ገይርዎም ሕጂ ድማ ንህንዲ ተመሳሳሊ ስጉምቲ ንርኢ ኣለና This is the really interesting time. So first, Trump called the Indian Prime Minister a terrific man. Then he claimed that India and Pakistan were on the verge of a nuclear clash. He said they've been fighting for hundreds of years. Again, factually incorrect. And then he implied that he was personally speaking to Prime Minister Modi. Now, Trump keeps telling these stories on repeat, and New Delhi keeps fact-checking him. So let's set the record straight once again. India and Pakistan were not on the verge of a nuclear war. Donald Trump had no role in forging a ceasefire, and trade was never a factor. The 50% tariffs on India prove the point. So this is simply a case of Trump wanting credit. He wants to announce deals and claim victory. But when India called out his levies, refused to give him credit for the ceasefire, and rejected his one-sided deal, Trump raised the tariffs. And he blamed it on New Delhi's purchase of Russian oil. Unfortunately for him, a new report is now out, and it exposes Trump's hypocrisy. The US president is doing the exact same thing for which he is targeting India. The US is discussing energy deals with Russia. Officials from both sides have met at least twice. The first discussion took place earlier this month. I mean, get used to this hypocrisy. Wake up. مسؤوليننا ናይ ኣሜሪካ ሕጂ ክሕምማ ጀሚሩ ዘሎ ወይ ህንዲ ሕጂ ይስምዓማ ኣሎ ሃከም ነዚ ክትሪእዎ ይከኣልኩም all the way ኣሜሪካ ኩሉ ግዜ hypocrisy እዩ ናይ ህንዲ
سلمتاي ناي نداد ناي راشا تجزء لهم إلى الجداء تورد لهم تعريف 5% هذا لهم هلا أبزن ناي رويترز كان تايب له أمريكا مس راشا حدش ناي إنرجي ديل كتجبر تحسب الله أي أمريكا زبلواسي قال سباسي أمريكاويان زاتوا مقابرسي عند علايم زبلو مغنياتو أمريكا نربحهم عقاب قد قادي يومكا نتنزنا عقا نسخا غيركا إذا حتيات نسخا غيركا يلوم زغوز عخازلو نبحالهم يمدقزو ونتي قد مالتيوني جرمن أوروبا بملو كابراشا كي تقزيلهم قطبهم كم زر مسكيرهم مسراشا قن حجنسهم ناي انرجي ديل كقبرو ناي كال ديل اسكو قبرو يفتنو لو كقبريهم كا زحفر ونا يكون أمريكا نعها قتيلاتك بواقعها كتحيي المفتان نا أمريكا نورمال كلاسيكال كيزيو عنداويان حجي دردون زل مثلني أمانة حميم ومالو but get used to it مس أمريكا ندعرقينو كتقبلو ترايز لك أمريكا أبكسات كادوي لك تربح تفتن هجريا نعها رجيسا إلا ما أكثر تفتن هجريا this is the reality نا أمريكا but again أبزبن أمريكا زي كم نورمال غيركا وسيت كاي خاخت زارب زلكا سلامتاي كم زغيركم سلامتاي كم زغاتي مزبحل يلن بزحات كيلاتات جن ولا دقفتنا أمريكا ناي دونالد ترامب مالتيو زي وصيتاو كم زي كونيم زارب زلو مغنياتو ازن هندز غبرا زلو ابزي حج زلنا يا مدرخ نا أمريكا مليسو زون قلقل ناب زغدد عزقت دوس دامبر زتقما خم زي كونيم زارب زلو again ني كالو تاغرات كم بمقبار مس بوتين زكايز زلو كنتات هيسلته مس تشاينا زغبر زلو ديل ايتوده نبرازيل نخلت بفلاي نتن بريكس بحالا حدا بحدا غيرو زهرمن زلو زس دمم ጉዳይ ስለዝኾነ እሱ ነፍሱ ዝኻለ ብዙሕ ሓድሽ ነገር ወይ ሓድሽ ነውፅእ ዝፈጥር ዘሎ እዩ ካብቲ ናይ ቁጠባዊ ኩናትን ውድድርን ናብ ትክክለኛ ኩናት ድማ ንስገር launched what Ukraine called a massive overnight attack on Kyiv, killing at least 14 people and injuring dozens more. Ukrainian officials say children are among the dead. Nearly 100 buildings have been damaged, including several high-rise apartment buildings. The combined missile and drone attack is the first to hit the Ukrainian. كم نريد لنا راشا برتع زخونة متقعت كم زكايدت كل زارب على الحج. Hello and welcome to BBC News. I'm Lakshmi Gopal. Let's start with our main story this hour. 12 people, including 3 children, have been killed in the Ukrainian capital after heavy Russian bombardment. The country came under a Russian air attack overnight, with Kyiv reporting being hit by ballistic missiles and drones. In the past hour, the EU chief says the EU mission building has been damaged. كم نريد لنا ناي راشا متقعتي أطبقنا برتعي خيط كم زلاب يوكرين أب كيف مالتيو كيف مالت ترسغة تمايو by the way ناي أوروبا حبرت ميشن ناي European Union mission office نعطون كم سهرمة يوزن الجرزلو كم نريد لنا يوكرين أبتي أب أمريكا دونالد ترامب أمتيوني ما رحنا يوكرين كم بدنا أوروبا أقدم لما بالاس كمس بوتين زرخة بزنبرة كون دخول نتيجة جبر زلو تهدرا مكس قاسات معجس يجبر له تطوية بلو ويون معلبي يجبر له خون زبل تسفانيرو كم نريو زلنا بوتين أبايتا هذا أجد سديل كسب زي تجبره نتي كوينات تطو قبله ويون كزها حلو مدب كم زي بلو شوهات كم زي بلو دقي مدقاقي يندرالو معرابوا عالم دما يزبل زلو why is that because بخمسة عينت زقص زلو زكينات زي أموداتا نابيو كخيد أوروبا تقدم كفرارو هي مزفتنو نيرم نزكينات زي ني يوكرين أبز حيا لبوتا نبز حيا قلي نير لومي كمز بحالي لن سلمن تاي بوتين تطو قبلو زي كل زلو زكينات زبل زربايو too late a little bit too late لو يقوم أبز معلا بزبزعكم أتقدم نزكينات تطوابلو نزار عرب قبل كله أي تكاتلو نيركم لو مجن تكينات أب بناي راشة قبل التنت ناحية لمسكده تكونتات أبز عجن رياضة لنا كنا درجة بتحيله برجت زخول دبلوماسي أمريكان دونالد ترامب زفتنو زلو أن كل لا يمسناي متأنك قطعات ناتو كما يجيرو أبزخونه يكون معلبك بتحي كعلن نفسه حسبات زجرميو دحري أمريكا تأكل مع دونالد ترامب بأكل تراقبون بستفل عليه من قدي أبتك قدامي أجندة ناتو زلو نا يوكرين قداي كوين بزوان زي قدامي أجندة ناتو ناخونه مسبوتين بمن قد ناتو فلو الأخ يكون بعلو يكون ميديا يكون قطعنا تزارب قلو راشا يكون فلاديمير بوتين بفصم دمبرز كبلو زي مخالهم it is just very very interesting نبي حق زقرميو فلاديمير بوتين
كمون راشا كاب أمريكا زخونة يكون سقات يكون فرهي كم زي بالله ينام رزلنا أمريكا خد جبرت خل ولا حنت خم زي اللي أمامينهم زلوا أنت زخون نيرو كم زي علم ملو نزو كنتات زتطو كبل ولهم حجي تسفانا يتطو مبالا لنا تبع لغلو فلاديمير بوتين بزبرت عمل متقع تزقبروا له زلو مخنيات أي محلون يمزولو زلو again دونالد ترامب كم سعرتنا تون كتريو تخلي خايز بالزي. Well, standing outside one building, you can see they got hit by a missile at about 3 this morning. You can see how it ripped through the building. There were rescue workers going through on the rubble. Some of that rubble is still smoking. There were trucks trying to remove a lot of the debris. And I've been told that there were 10 people who lived in this part of the flats. Very much a fight that was recovery right now. And Katie, it wasn't that long ago that it's been. So is it حدك هون كله أبتانا أوروبا حنتك بكم أبزينا أوروبا أنت يقول له Ukrainian capital in several weeks as US efforts to broker peace appear to have stalled. Let's cross straight to Kyiv and speak to our correspondent there, Namisha Jaiswal. Namisha is at the European Union delegations building, which we're hearing was also damaged during the ناي أوروبا حبرت delegation ناتو ناي أوروبا حبرت إمباسي بلو ويون ناتو أوفيس نقول لا يتحري مخمزة لا يزن الجرجة لازم تكعتزي أوكي ناي أوروبا حبرت دما حدا توسخ مخنياتي كخونه زخونه خجبرت زدليون تلو ويم كجبر مدام تلو قين نعون خجبر. Overnight Russian strike. So Namisha, what more can you tell us? Describe where you are. Well, Anna, the impact is really evident here. We're right outside the door of the EU delegation office, and the door, of course, is offline. There is a window that's been completely blown out right above. And if I could also show you more damage towards the other end of the building, all of these are EU delegation offices. And this is some of the impact you're seeing. But as we were walking down the street towards this office as well, shattered glass everywhere. كم نريد لنا ناتي أوروبا حبرت كوميشن ناتو أوفيس يوزاب يوكرين تحريم خمزلون تي درجة عبي دامج وكاكن بلاين خلينا أجن دامج وريد ولا يمزبلو زلو زخا برجس أوروبا حبرت أيقونن أب يوكرين زلو أوفيسهم أيقونه أبراسل زلو أوفيسهم كهرمي زفرة يمزبلو جلجليهم مخنياتو تزلو درجة مكحار تزلو درجة بأسن أجرجرن متفنانن بزح دايمنشنز بزح دايركشنز بزح من قد كتريو تخل نجاريو قليل نجار أيقونن زلو زكنتات زي سلزي إزاي كمو كينو أبزار له لجزء تكونتات فزين كان يمزحل أنفت يبلون هم أنت قينو دما إذا كنتات زيك سبابيك قد الغل أنت ياخد جبرت غل أمريكا بزحجي we will be watching this بغربا مكتة زليو نجاريو جن again إزي تحدى كنتات كون كله نازل كنتات زي معلب خي جبر دونالد ترامب جن ملو حيلنا وتنابي جير والله yes again about Venezuela, a country in South America that makes news once in a while, usually with words like oil, crisis, and Maduro. That's the Venezuelan president, Nicolas Maduro. This is a country of 28 million people, and right now it finds itself at the center of a showdown with the United States of America. As we speak, US warships are sailing close to the Venezuelan coast. But what triggered this face-off? And what does it mean for Venezuela? Tonight we'll break it down, starting with the basics. This is where Venezuela is located. أجي نتايو إذا قد عايزي دارجة نحيا لوان قلعتنا ميديا عالم سعيب اللهم معناته أمريكا أبزغت قبرات غل سقمتي بزعق زيك محجة أبا أبكالو تقرات قبرات تويو مخنيات تدللا أمامت أنا فنزويلا عن طريق ما أبلاتين أمريكا خوينجن لك عبتناي أكيد تاسي جغرافي كواك أمامت أي زلوا إذا خانتايو برازيل تزعبي كفالنا لاتين أمريكا كون كله نسمين قصو نابزقع من قد زلو كنت هادما كم نريد زلنا من الله وندحريلنا فنزويلا كابو تندسيتات ممولن تن كاريبيان زبالا كيتكا شعو بعل كيبا بلعلو كم دما تي باناما زبالت باناما كانال أون علو بو حلف نابتي حروقن كنت خلقا بت باناما كانال زبال نفسه زخالي أبا أسنة بزرليو سنمتاي باناما كانال أمي تشاينا تقوط عصيرات بمبال أمريكا نت باناما كانال كتكاتلو باناما كانال زبال كنتايو أمونغو أتلانتيكا وكيانوسن سلام وكيانوسن زرلو مرة خبي بين توك تبلت خلوي وين تانل من قد تبلت خليها زيد ما تقدم أمريكا سريحات تقول ما تشاينا كامباينات تهاجر بس تشاينا ركب سلزنا برا نزبوت هذا تشاينا تقاصر لا أبحجز لنا مدرخ دما نتشاينا خد تقاصر إحنا فكرة نخلينا يبلو جن again فنزويلا وين حدا قدرس حجرين أمريكا مغنياتو زي نايس نايسمين أمريكان دوب أمريكان زول بوتا أمريكا حزقت ناي بحالتيو
ዝኾነ ዓብ ሓይሊ ኣከባቢና ክመጽእ የብሉን ይብሉ ኣለዉ ቬኔዙዌላ ግን ምስ ራሽያን ምስ ቻይናን ብቐረባ ይሰርሕ ከም ዘሎ ስለዚ ንገር ዘሎ ነዚ ስርዓት ናይ ቬኔዙዌላ ናይ ኒኮላ ማዱሮ ንከውድቕዎ ብኩሉ መንገዲ ሓቂኖም ተበጊሶም ከም ዘለው ኢና ንርኢ ዘለና ኣሜሪካ ሓይሊ ባሕሪ ናታ ሰራዊት ናታ ወይ እውን ነቲ ኩነታት ብብቅዓት ክገብርዎ ክእሉ እዮም ዝበለቶም ቀሪባ ኣላ ስለዚ እዚ ኩነታት እዚ ዝሃገር እዚኣ ብዙሕ ሃብቲ ኣለዋ ጂኦግራፊካዊ ስትራቴጂካዊ ኣቀማምጣ ናታ ድማ ካልእ ነጥቢ ዘለዎ ብዙሕ ነዳዲ ትሸይጥ ነይራ ቁጠባ ናታ ድማ ፅቡቅ እዩ ነይሩ ሎሚ ግን ኣብዚ ገደዳ ዓዘቕቲ ወሪዳ ዘላ ሃገር እያ ንክንደይ ክትቅፅል ትኽእል ናልካም ትሪእዎ ዘለኹም ሳብማሪናት ናታ ክሩዝ ሚሳይል ክሰዳ ዝኽእላ ሚሳይል መራኽብ ክሳብ 4,000 ወታደራት ድማ ናብቲ ቦታቲ ኣቕሪባ ከም ዘላ እዩ ዝንገር ዘሎ እዚ ድማ ዳርጋ ኣብ መጀመርያ ኣዋርሕ ናይ ዶናልድ ትራምፕ ስለ ዝግበር ዘሎ እቲ ኩነታት ናብ ሓደ ኣገዳሲ ውሳነ ክኸይድ ዝኽእል ኮይኑ ይስምዓና ኣሎ ምክንያቱ ናይ ኢራን መንገዲ ዘሓሒሉ ሕጂ ዝቕፅሎ ዘሎ ናብዚ ቬኔዙዌላ ስጉምቲ ንክወስድ ዝኽልክሉ ሓይሊ ክህሉ ይኮነን ቬኔዙዌላ ድማ ማዱሮ ብዙሓት ሚሊሻታት ኣውፊሩ ኣሎ ግን ብሓፈሻ ነዚ ናይ ኣሜሪካ ተበግሶ ጠጠው ከብሎ ይኽእል ዶ ዊ ዶንት ኖው ኣሜሪካ ነዚ ሰብ ዝቐተለ ወይ እውን ሒዙ ዘረከበና 50 ሚሊዮን ክንበይና ትብል ኣላ መራሒ ናይ ሓደ ሃገር ብዲሞክራሲ ዝተመረፀ መራሒ እዩ ስለዚ it's a very very interesting time እዚ ከምዚ እናበለ ከሎ ንሓደ መራሒ ኣሜሪካ ክትንፅሎ ካብ ስልጣኑ ከተውርዶ ብመራኸባን ብካልእ ሓይላን ኣብ ትጓየሉ ዘላ ብግምጡ ኣለኸ ህዝቡ ውረደና ዝብሎ ዘሎ መራሒ ንምድሓን ከዓ ትጎይላ it's interesting እንታይ ከሪአኩም ነዚ ስምዑ ሕጂ Our focus to West Asia, where Benjamin Netanyahu's tenure as Israel's prime minister appears to be under severe strain. Are his days as the country's leader numbered? And why is this question being asked? Nearly 2 years of the war have left Israel's citizens, intelligence veterans, even the military frustrated. Anger has been mounting, protests spreading, and Netanyahu's own allies appear to be looking past him. እዚ ንሪኦ ዘለና ናይ መን እዚ ኩሉ ህዝቢ ንመን ዝቃወም ዘሎ እዩ ንነተንያሁ ኣበይ ኮይኖም ይቃወምዎ ኣለዉ ኣብ ውሽጢ እስራኤል እዚ ሰብ እዚ ንክወርድ ካብ ስልጣኑ ዘሎ ፀቕጢ ኣብቲ ውሽጢ ዓዲ ዝፅዕርዎ ዘለዉ ንካሊ እዩ ግን እቲ ሚድያ ብዙሕ ካቨር ክገብሮ ይደልዩን እዮም ምዕራባዊ ዓለም ድማ ፀቕጢ ይገብር ኣንፃር ካልእ መራሒ ክንዲዚ ዓይነት ተበግሶ እንተዝግበር ነይሩ ቀደም ኤውሮጳውያን መፅመሙና ጥራይ ዘይኮነስ ብዘረባ ምገብጠልዎ ነይሩ ስለዚ እቲ ህዝቢ ኣብ ውሽጢ እስራኤል ነዚ ሰብ እዚ ነዚ ነተንያሁ ዝበሃል ካብ ስልጣን ውረድ ተኣለዮም ዝብልዎ ዘለዉ but this guy ፍፁም ካብታ ስልጣን ክወርድ ኣይደልን እዩ ስልጣኑ ዕድመ ስልጣኑ ንምንዋሕ ድማ ንፈለስጢማውያን ምጭፍጫፍን ምቕታልን ከም ሓደ ዓብዪ ኣጀንዳናት እዩ ከመይ ገይሩ ኸ እቲ ህዝቢ ኣብ እስራኤል ዘሎ ካብ መዓልቲ ናብ መዓልቲ ብዝለዓለ ደረጃ እዚ ሰብ እዚ ካብ ስልጣኑ ክእለ ኣለዎ ዝብል ድምፂ እናበርትዐ ይመፅእ ኣሎ ግን እቲ ምዕራባዊ ሚድያ ንዑ ንምሽፋን ኩሉ ዝካሎም ይገብሩ ኣለዉ ገለገለ ብዛዕባኡ ዝብልዎ ዘሎ ስሙ In fact, in an interview with Israeli media, former Mossad chief Yossi Cohen said that the public is demanding what he called real change in leadership, adding that he sees himself as a candidate to lead Israel. And the announcement cuts deep for Benjamin. ናይ ሞሳድ ሓላፊ እንታይ ዝብል ዘሎ ህዝቢ ናይ እስራኤል እቲ መርሕነት ነተንያሁን እቶም ኣብ ዙርዩ ዘለዉ ኩላቶምን ክእለዩ ከም ዘለዎም እዮም ዝደልዩ ዘለዉ እዚ ኸ እንታይ ማለት እዩ ኣብ መወዳእታ ነተንያሁን እቲ ናቱ ጭፍራን ካብቲ ቦታ እንተተኣልዩ እዚ ሕጂ ንሪኦ ዘለና ስቃይን ሽግርን ናይ ፈለስጢማውያን ክውሕድ ከም ዝኽእል ኢና ንርኢ ዘለና እቲ ፀቕጢ ብኩሉ መንገዲ ድመፅእ ዘሎ ምናልባት ኣብ ውሽጢ ዓዲ ጥራይ ብዝመፅእ ዘሎ ፀቕጢ በይኑ ክቕየር ኣይክእልን እዩ ንፈልጦ ኢና እዚ ግን ነፍሲ ወከፍ ሰብ ድማ ነናቱ ኣበርክቶ ይገብር ይኽእል እዩ ሓደ ካብቲ ንእስራኤል ዝለዓለ ብድሆ ኮይንዋ ዘሎ ናይ መንእሰያት ሓሳባት እዩ to do one simple thing. Don't shop at the supermarket this Thursday or any other Thursday coming up. Why? Because supermarkets are still stocking Israeli goods on supermarket shelves while Palestinians starve. Here's how you can take action. Shop any other day of the week, just not Thursday. Boycott these brands and all Israeli produce. Tag your local supermarket in the comments asking them to remove Israeli goods from their shelves. Together, we can stop feeding a system that funds apartheid and genocide. Join the global supermarket strike today. Free Palestine. ከምዚ ትሪእዎም ዘለኹም እዞም መንእሰያት እዚኣቶም እዮም ቀንዲ ፀገም ናይ እስራኤል ኮይኖም ዘለዉ እንታይ ይገብሩ ኣለዉ ኩሉ እቲ ኣብ እስራኤል ብቁጠባ ጠጠው ትብለሉ ማሓውራት እናረኣዩ ንዑ እዮም ዝሓርምዎ ዘለዉ ሓደ ካብኡ ኣብ ኣሜሪካ ነፍሲ ወከፍ ዓርቢ ነፍሲ ወከፍ ሓሙስ እቲ ሱፐርማርኬታት ናይ እስራኤል ንብረት እዩ ዝሽየጦ እዮም ዝብሉ
ስለዚህ ሓሙስ መዓልቲ ጥራይ ምግዛእ እንተቋሪፅካዮ እቲ ናይ እስራኤል ዝመጽእ ዘሎ ንብረት ከይሽየጥ ይኽእል እዩ ተዘረባ እኳ ጽብቕቲ ተኾነት ንዓርቢ ክቕይርዎ ይኽእሉ እዮም ወይ እውን ካልእ መዓልቲ ክቕይርዎ ከም ዝኽእሉ ፍሉጥ እዩ በቲ ኮይኑ በቲ ግን እንታይ እዮም ዝብሉ ዘለዉ ናይ ንእስራኤል ዝድግፍ ዘሎ ነዚ ነተንያሁ ስርዓት ናይ ነተንያሁ ዝድግፍ ዘሎ ካምፓኒ ይኹን ኮርፖሬሽን ካብኡ ኣይትግዝኡ እዮም ዝብሉ ዘለዉ እዚ ድማ ዓበይቲ ካምፓኒታት ናይ ኣሜሪካ ዓብ ሓደጋ ይወዲቕዎን ዘሎ ከም በዓል ስታርባክስ ኢልካ ሜክዶናልድስ ኢልካ ኮካኮላ ኢልካ እዚኦም ዓበይቲ ብራንድስ ናይ ኣሜሪካ ኩላቶም ይሽግር ገጢሞም ዘሎ ስለንታይ ብሰንኪ እዚ ናይ ኣብ ቀዛ ዝግበር ዘሎ ነዚ ናይ እስራኤል መንግስቲ ዝድግፉ ምስ ዝደናገፁ ዘበሉ ሰባት ካብኦም ኣይገዝኡን እዮም ተን ካምፓኒታት ድማ ብርክናተን የንቆልቁል ናተን ኣታዊታት ድማ የንቆልቁል እዚ ከዓ ብቐሊሉ ከተምፅኦ ትኽእል ዳመጅ እዩ ኣብ ኣሜሪካ ንከምዚ ዓይነት ተበግሶታት ዓብ እገዳ ክገብሩ ይፅዕሩ ከም ዘለዉ ናብ ኤሮፓ ከምኡ ክገብሩ ክፍትኑ እዮም እስራኤል ግን ንኩሉ ጠጠው ከተብል ኣይትኽእልኒ ኢኻ ስለምንታይ እቲ ናትካ ሓሶት ናፈለቱ ኣብቲ ዝሕሞም ዝሃርሙ መንእሰያት ስለ ዘለዉ Will support on October the 7th, but you lost it by doing a genocide and now by starving children in Gaza. There's a famine. That's what the world is saying. We can't tolerate the famine. We lost it to a great extent because of Hamas propaganda. But as long as we have the United States... It's not Hamas propaganda to say there is a famine in Gaza, Danny. That is the ruling of the IPC. There is no famine in Gaza. So why did the IPC say there is a famine? Why does the IPC, which defines what is and isn't a famine, and has done so for 20 years, why is it saying there's a famine in Gaza City? The IPC changed the criteria. That's a lie. The IPC was not even there. That's a lie. What criteria? ሓደ ካብቲኦም ንእስራኤልን ነቲ ፕሮፓጋንዳ ናታን ሕማም ርእሱ ኮይንዎም ዘሎ እዚ እትሪእዎ ዘለኹም እዮም ከም ንሪኦ ዘለና ነቶም መራሕቲ ናይ እስራኤል ነቲ ሓሶት ናቶም ብኩሉ እዚ ኢልካ ፒረስ ሞርጋን ሎሚ ካልኦት ኩሎም ሚድያታት ትሕስቡ ኣለኹም ኣይተታልሉ መዋእልኩም እናተሃለልኩም ክትነብሩ ይትኽእሉን ኢኹም ኣብ ቃዛ ሰብ ይጠምን ይሳቐን ከም ዘሎ ፍሉጥ እዩ ምክንያቱ እቲ ኣብ ሓደ ሕብረተሰብ ጥሜት ኣሎ የብሉን ዝብል ኦርጋናይዜሽን ብናቱ ዴፊኒሽን ብናቱ መግለፂ ኣብ ቃዛ ደርቅን ዓፀቦ ናትዩ ከም ዘሎ ይነግር ኣሎ ተዓፀቦ ድማ ዓፀቦ የለን ጥሜት የለን ክብሉ ይፍትኑ እዚ ንዓመታት ነቲ ሚድያ ኮንትሮል ክገብሩ ከለዉ ዝሕግዞም ዝነበረ ታክቲክ እዩ ሓደ ካብቲ ሚድያ መራሕቲ ሃይማኖት ካልኦት ኣገደሲ ሰባት ሙሉእ ብሙሉእ ተቆፃፂሮም ከምዚኣ እናገበሩ እዮም ዝሸጡ ነይሮም ሎሚ ግን ይሰርሕ የለን The word Palestinian. There's no such thing as a Palestinian person. The bottom line is this. There is no such thing as a Palestinian people. There is no such thing as the Palestinian. ፈለስጢማዊ ዝበሃል የለን ዝብል እቶም እስራኤል ትኸፍሎምን ምሳጠጠው ዝብሉን ኩሉ ግዜ ፈለስጢማዊ ዝበሃል ሰብ የለን ይብሉ ወል ቀደም ከም ኢልካ በሚድያ ከተሰምዕ ትኽእል ነርካ ሎሚ ግን ቃሉ ዘሎ Palestinians. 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 The Palestinian people. Palestinian people. This Holocaust against the Palestinians. ከምዚ ንሪኦ ዘለና ኢና እቲ ኩነታት ከምቲ ንሶም ዝደልይዎ ዝነበሩ ዘይኮነ ተቐይሪቱ መድረኽ መንእሰይ ድማ ኣብዚ እዋን እዚ ነቲ ሓቂ ይርኦን ይሰምዖን ስለ ዘሎ ንፕሮፓጋንዳ ናይ እስራኤል ክቕበል ኣይደልን እዩ ዘሎ ደገፍ ናይ ፈለስጢም ድማ ናይ ፈለስጢማውያን ደገፍ ድማ እዚ ሕጂ ትሪእዎ ዘለኹም ኣይሁዳዊ እዩ ጅው እዩ ስለዚ ኣይሁዳውያን እዮም ዝድግፍዎ ዘለዉ ንሳቶም እዮም ድማ ቶም ቀድሚት መፂኦም ነቲ ፕሮፓጋንዳ ናይ እስራኤል ዝዕንውዎ ዘለዉ ምክንያቱ ያ ኣብ ቅድሚ ዓይንኻ ዝፍፀም ዘሎ ጥፍኣት ኣይኮነን ወይ የለን ኢልካ ክትዛረብ ሕልና ዘለዎም ሰባት ክገብርዎ ስለ ዘይክእሉ እዚ ድማ ናይ ዓለምና ዓብ ለውጢ ብፍላይ ከም ኤርትራዊ ኮንካ ክትሪኦ ከለካ ነተንያሁ ናቱ ናይ ዕንደራን ናይ ትዕቢትን መርሕነት እንድሕር ወዲቑ ከምዚ ኣብ ቅድሚት ክሪኦ ፀናሕና ብናይ ኩሉ ዓይነት ሓይሊ ነተንያሁ ዘለዎ ስርዓት ተወዲቑ ንኤርትራ ፅቡቕ እዩ ምክንያቱ ሓደ ካብቲ ብድሕሪ መጋረጃ ሽግር ናይ ኤርትራ ብኩሉ መንገዲ ረጂም ቸጅ ድዩ ሽግር ድዩ ፀገም ድዩ ዝፈጥር ሓይሊ እንተሎ እሱ እዩ ስለዚ ናይዚ ስርዓት እዚ ወዲቑ ኣሜሪካ እስራኤል ኣብ ጉዳያ ጥራይ እንተተኪራ ብኩነታታት ጥራይ ክትከይድ ተጀሚራ ንዓና ኣገዳስን ወሳንን ክኸውን ይኽእል እዩ ናይ ሎሚ ኣርእስቲ ግን በዚ ጌርና ክንውድእ ክንፍትን ኢና ሕጂ ናብቲ ናይ ዞባናን ኩነታትና ክንምለስ ኢና ንቐፅል ላይክ ምግባር ኣይትረሱ What kind of people will wake up in the morning to go and make weapons to kill other people? Are you okay? You come to Africa, you dig up the whole place and leave mining dumps, poisoning rivers with cyanide, only to bring the gold and put it in a warehouse somewhere here you call a vault. እዚ ሓደ ካብቶም ናይ ኣፍሪቃ ምሁራት ናይ ብሓቂ ብርቱዕ ዘረባ ዝዛረብ እዩ እሱ ድማ እንታይ ዝብል ዘሎ
بخمي ملكعيو حدا حيلنا أوروبا معبول يسلطون ينابلمتيو ويون زبل برت الناس رحه نهزب عالم كباخن نهزب عالم بمقتال كربع زفتن حاو كم حجرات بسبعو مسالات زقدسا ب ناي انسساتات مسالات زقدسا نهزب كدمس زخل أصوار شيطان نزرب حزر لوا كامبانيتات كربحي لهم زسعرو እቲ ናይ ሞራል ኮምፓስ ናይ ምዕራባዊ ዓለም ናይ ኣሜሪካ ብፍላይ ብመሰረቱ ኣብ ሰይጣናዊ ኣካይዳ ዝቆመ ምዃኑ በዚኻ ትፈልጥ ንደቂ ሰባት ብኸመይ መንገዲ ነጥፍኦም ንዝብሉ ካምፓኒታት ቀዳማይ ቦታ ሂባ እያ ትሰርሕ ኣሜሪካ ብዛዕባ መሰል ደቂ ሰባት ትግደስ ኮይና እዚ ኩሉ ኣዕናዊ ኣፅዋር ንዝሰርሕ ዘሎ ካምፓኒታት መክትም ገበረትሉ ምክንያቱ ሓደ መዓልቲ ንዓለምና بجيجا حدا بريزنت نا أمريكا نيوكلير تسقيتو زبس حزب عالمنا خطفي غلي سلازي بزعبا نايدك سبات مثل بزعبا environment تقدس ندار خوينكا ني environment دك سباتن زدمسس نجار كجبراي تفكدني غا كالاي نزو كل عولمانا عالمنا زبكل زلو كامبانيتا نا أمريكا نا أوروبا الجد مانا تشاينا برقت سلمنتاي نتبع عبيو نساتهم زقبرو وزلو بناي دك سباتن بناي متعي ولدو دك سباتن زي قدسو كنسوم نا أفريقيان كل جزء بفلوي نا مورال سبقت خوينهم كما تصيفتنو مبزحت جزء معدنات دسرق زلون ساتميم نت معدنات وسيدهم بمزمزانا يدك سبات زنبرو زلون سميم أفريقيا ملو زمزمز زلون عبد خنات زنبر زلون بعرباويان كامبانيتات بزفطروا سيستميو بقمت على جن هاجرات بز مثلا خدان زغلا سبعة مسألة تخبرية اللغمن ناي سبعة كبرتات تقفش اللغم نابلو بقدام بخالن يشوف اللغة أينا يا أمره يتطعي أينا يخط حمم نابليز نجرز له and we want this kind of message نافذ كله درجان كبتصح سلزي زي حدا كابتم نبحكي powerful زخون ما راحتيهم نبعلهم انسساتات أي تقتلوا مثلا انسساتات كتخبروا لكم يبلغها زخدنوا ليزر جن نايتم صحت زركبون انسساتات قربت بوت صرحي كوف زبلولو كرسي كميو أما كينهم زورولو كل نجر زتري وزن لهم فلوي قربت كاب صحت زركبو ناي حرماز يخون ناي حرقت يخون ناي قلي كابكم زمزة قربت بوغير السسارحة نبرتيهم أبغزهم زتكمو نخال دخاجن بزعبا مسالاتن بزعبا كال ناي حبرت السب نجاراتن ناتزاربو زباج أولو زلوي يمزبل it's very powerful and very important من أبو محلافنا حدا كابتي أفريقيا بزبالة سكت قبرو لزلوا إلنا نزاربلو إيرترا دما بقدام النت كتصرحلو زدلي نزيا كريكم يدلي ونياتو إيرترا بزح سرح كم زد لي زلو ويون بزح سرح وين تسرح كم زلاجن زي نقررنا سرح له كنبل كلنا كاب زيرو تبقيسنا يكوننا حنت بوست دكتور فوريسوس my favorite ناي ميديا حبريتا زباب إيرترا زلو ناي قال كابتم زبالة حبريتا بزعب إيرترا كاب زبو أكاونتاتيو سلازي قل سبيو بقعو يخاد عكب انتاي لبوست غير نيرو إيرترا قال كابتن إسرا أفريقياويان هجرات انتاي زغبرا انتاي زغزا زلوا ببزح زغزا زلوا سولار بانلز خا سولار بانل مالت أبجزا خكوف أبيلكا بتناي سولار إنرجي غيركا مبرهتي مغوغو كل عينات كتجبر تخل مالتي أبز حلفة 10 تخلتا وارت رايزي ريبورت زي دارجا فايرال كونز جبور ريبورت يعني خريو خلقو أبز حلفة 10 تخلتا وارت رايسي كاب مانس تجون كاب ورحي شدشت إسرائيل باتن كساب حج مالتيو it imported 51 megawatt of panels لذي 50 حدا ميجاوات حيل إلكتريك كمان جزخل كم زمتأتي زنقر زلو if all panels imported are installed they would generate electricity equal to 15% of Eritrea's reported electricity generation in 2023 لذي اتخلو إرترا أمتعتو زلا كاب دقي عند حري أبدا زاوتاتيو أبوتو بتسعيو 15% نايتي ساعتنا إرترا كابزي أتوم ترايكم من شيء خليو أنا دما كل جزيتا زفت وأنا جرزيا إرترا كسب حجي نداديو ولا تفترة وجاس كم زلوا أي تجلس أننا له كلوانا يخلي زبل جمتن تسفانا لنا جن أي تجلس أننا له ولا وين انتلنا خوينو قلتي فكوت أيقونا complexity كلوا يجن انتلنا خوينو تسفاي جبر حدا معلت نقط أباناتنا غير لنا وحدات زبينا ندادن جازن تترخيبنا أبا خلنا نحنا كويتنا خنكون بحريننا خنكون كهل زرواير ليكمني كويت دي ولا قطر دي ولا إمارات دي تبروز لهم نحنا هنا خنكون اليوم ممكن كونينا معناته سعرها مزبل لنا نحنا سعرها مزبل لنا أبقى على عالم زي ركب سعرها مزبل لنا كي هبقى يتمزجني لزحدر زبسل زلنا أوكي زيا
ፖስት ኣነ ነዚያ ጥራይ ብምሃቡ ተሓጒሰ ነይረ እንታይ እስከ ወሲኸልና ሽዑ ኣነ ሕቶም ስሓተትክዎ እንታይ ኢላ ሓቲተ ኣነ ናይ ኤርትራ እቲ ዝቕፅል ዓቢ ብድሆ ወይ እውን ዓቢ ግንባር ክንብድሆ ዘለና ናይ ፀዓት ናፅነት እዩ بمقبل أصنتنا ويكا نفس مركوسا أم نفسنا زت أمام القطبة food security food independence يزبها زلولومي كابو بزي سنف دما energy independence دما هذا كابتي نايزمت عالم علي لما سكون قالوا أبيتي لا تزبلوا أب عالم حيال كتكون دحرقينكا ناس أخذ كون تخينكا ساعتنا كان مقبنات كان كتكو عصر كتكلا لك يوم زبلوا سلازي إيرترا هذا كابتن الدكتور فوريسوس دي بعنا هايلايت جيره زانات كاز حف كايا حنت كابتن اللي بيز رسرسات بوستيا إيرترا زيادة سولار بانلز تمس كم زلا 15% نهاية ساعتنا تاب سولار بزاعت وطراي أبزع عمد أوشت عمد بزاعت وطراي تبع 15% نهاية زلوا ساعات كون دحرقيلو كنا من تاينا سولار بانلز نغميت مسينا خمزلنا نرزلنا so just as Eritrea has boldly pursued food security I strongly believe we must now strive for energy independence with green energy as our anchor. ስለዚህ ልክ ከምቲ ኣብዚ ሓለፈ 10 ዓመት ወይ 20 ዓመት ብመግቢ ልኡላውነትና ክንረክብ ብመግቢ ነብስና ንክንክል ተባሂሉ ኩሉ ዘሎ ፀጋታትን ቀዳምነታትን ናብኡ ኮይኑ ዝነበረ ካብኡ ምናልባት እቲ ኣብኡ ሓያል ስጉምቲ ኸይና ኣለና ግን ኩሉ እቲ ተገይሩ ዘሎ ዲጋታት ይኹን ትሕቲ ቅርፂ ሙሉእ ብምሉእ ኸይኑ ምዝምዞ ዝኽልክለና ዘሎ ሓደ ናይ ፀዓት ፀገም ስለ ዘሎ እዩ ስለዚ እቲ ተሰሪሑ ዘሎ ክንምዝምዞ ህዝብና ድማ ርሂዎ ክነብር ተኮይኑ ፀዓት እውን ክትገብረለካ ፅቡቕ ናይ ፀዓት ብፍላይ እዚ ናይ ሶላር ወላ ኣብ ገጠራት ዝነብር ዘሎ ህዝቢ ኣብቲ ጥቃ ዲጋታት ዝነብር ዘሎ ህዝቢ ነቲ ፀዓት እንድሕር ጌርካሉ ኣብኡ ንኽነብር ብፅቡቕ ንኽነብር ፅቡቕ ሂወት ንክህልዎ እውን ስለ ዘኽእል እዩ ናይ ግድን ኣይኮነትን ፓሎ ክትተክል ገመድ ክትጎትት ጀነሬተር ከተንቀሳቐስ ስለዚ እቲ ፅባቐ ናይቲ ቴክኖሎጂ ናይቲ ዓለምና በፂሓቱ ዘላ ቴክኖሎጂ ምጥቃምና ድማ ኣብዚ ከርባሓና ዝኽእል እንታይ ኢለ ኣለኹ Eritrea is blessed with God's daily gift of abundant sunlight, far more reliable than oil or gas, which are costly, unstable, and vulnerable to external sabotage. ስለዚ ኤርትራ ኣምላኽ ብፍሉ ይፀጋ ዝሃበና እንተሎ ፀሓይ እያ መዓልታዊ ዝኣክል ፀሓይ ዝረክብ ዘሎ ሕብረተሰብና መሊኡ እዩ ብጀካ ምናልባት ፃሕቲ ኣብ ከበሳታት ፀሓይ ተወፅእ ክትብል ትኽእል ኢኻ ግን ስቶር ጌርካ ፀናሕካ ክትጥቀም ትኽእል ኢኻ ኣብ መታሕት ናይ ኤርትራ ግን 365 መዓልቲ ብርትዕቲ ፀሓይ እያ ትወፅእ ስለዚ ዝኣክል ፀዓት ከተመንጭወላ ትኽእል ኢኻ ስለዚ እዚ ድማ እንታይ በና ንፀሓይና ዝቆፃፀር ኣብ ልዕለና ያለና ኣምላኽ ብጥሩይ እያ ትበና ዘላ ነዚ ተጠቂምና ክንምዕብል ጥራይ ዘለና እንታይ ኢለ ኣለኹ ስለምንታይ ኤርትራ ኣብዚ ጉዳይ እዚ ዝያዳ ክደፋእ ኣለዋ ዝብል እምነት ኣለና ነ ትሩ ኢንዲፐንደንስ ናይ ብሓቂ ናፅነት ወይ ከዓ ልኡላዊ ሃገር እያ ክትብል ተኮይንካ ብመግቢ ነብስኻ ትክእል ኣለካ ከምኡ ድማ ብፀዓት እዚአን ክልተ ነገራት እንተለዋኻ ሳልሰይትን ላተን መድሃኒት ይብልዋ ግን መግብን ፀዓትን እንድሕር ኣለካ I think to some extent ህዝብኻ እውን ጥዑይ ክኸውን ይኽእል እዩ ጥዑይ ኣመጋግባ ክህልዎ ይኽእል እዩ ፀዓት እንተለዎ ድማ ምስኡ ዝኸይድ ብዙሕ ነገር ክትገብር ትኽእል ኢኻ እምበር ሜዲሲን እውን ኣሎ ግን ኣብ ልዕሊ እውን ኣሎ ቴክኖሎጂ ኢንዲፐንደንስ ዝበሃል ኣሎ ግን መሰረታዊ ኢና ንብል ዘለና ኤነርጂ ፀዓት መሰረታዊ እዩ ስለዚ ንኩሉ ሂወት ንኩሉ ቁጠባ ዘንቀሳቅስ ፀዓት ስለ ዝኾነ ኣብ መግብን ፀዓትን ክንዕወት ኣለና ብዘይ እዚ ድማ ልኡላውነት ኣለና ኢልካ ክትዛረብ ኣይትኽእልን ኢኻ ብፍላይ ነዳድን ጋዝን ሓደ ብጂኦፖለቲክስ ዝፅሎ እዩ ካልኣይ ድማ ዋጋናቱ ላዕልን ታሕትን ዝብል እዩ ሳልሳይን ዝኸፍአን ድማ ብዶላር ኢኻ ትኸፍለሉ ዶላር ከነዓና ከቢድ እዩ ክንረኽቦ ስለዚ ፀሓይ ግን ዶላር ኣይንኸፍለሉ ወላ ነቕፋ ኣይንኸፍለሉ ኣባጁ ጎብናፅ ሂብና ኣሎ በቲ ዘለና ፀጋ ክንጥቀም ንኽእል ቁፅሪ 2 shield against geopolitics oil and gas are unstable expensive and deeply tied to global power struggles I mean ነዳዲ ኣብ ኢራን እስራኤል ተዋግያን ይወስኽ ተዋጋ ኢራን ነቲ ወሽመጥ ናይ ሕርሙዝ ክትዓፅወ ፀገም ገለገለ ኣጋጢም ሑቲ ኣብ ደገ ባሕሪ ኣፅይዎ ነዳዲ ይውስኽ ስለዚ ኣብ ብዙሕ ግድላት ዝምርኮስ ስለ ዝኾነ ኤርትራ ድማ በቲ ዝኸፍአ መንገዲ እያ ነቲ ነዳዲ ትገዞ ኣብ ጉዳይ ናይ ነዳዲ ናይ ኤርትራ ብቐረባ ዝሳተፍ ዝረኽቦ ሰብ ኣለኒ ክንምንታይ ዋጋ ከም ዘኽፍላ ዘሎ ነጊርኒ ማለት እዩ ብነዳዲ ንኸዶ ዘለና መንገዲ ትንገዞ ኣገባብ ኣገዛዝኣናትና ናይ ብሓቂ ኣብ ስፖት ኢና ንገዞ ሄጅ ኣይንገብር ኢና ኢሉ ስለዚ እዚ ከዓ ምስቲ ንእሽተይ ቁጠባ ምዃኑ ምስቲ ቁጠባዊ ፀገምና ዝዓበየ ዋጋ ኢና ንኸፍለሉ ዘለና ነቲ ፀዓት ነቲ ሃገር ንምጥቃም ማለት እዩ እዚ እዚ ዓብዪ ዋጋ ዘኽፍላ ዘሎ እዩ ከመተካታ ናብዚ ግሪን ቴክ ምኻድ ሙሉእ ብምሉእ ክንትኮ ይንኽእል ኢና ግን እዚ ሓደ ዓብዪ ኣገዳስነት ዘለዎ ክኸውን ዝኽእል እዩ ሳልሳይ resilience versus sanctions እገዳ ፀገም ኩሉ ግዜ መሕንቆ ፀገም ዝፈጥሩልና ስለ ዝኾኑ ኣብ ነፍስና ዝተመርኮሰ ክንገብር ከለና ኤርትራ must never allow its survival to depend on external vendors ሕጂ ወላ እኳ እቲ ፀዓት እውን ወላ እዚ ሶላር ገለ ንብሎ ዘለና እውን ፅቡቕ እንተኾነ ግን ዘተኣማምን እውን ኣይኮነን እንታይ ክንገብር ንኽእል ዘተኣማምን ክኾነና ሓደ ፓብሊክ ፕራይቬት ቬንቸር
መንግስቲ ኤርትራ ፕሮጀክት ገይሩ ኣብ ደገ ዘሎ ህዝቢ ድዮም ኣብ ኣፍሪካ ዘሎ ኢንቨስተራት ድዮም ኣብ ካልእ ዓለም ዘሎ ሓጊዞሞ ናይ ሶላር ፓነልስ ፋብሪካ ክንከፍት ክንብገስ ኣለና ኢለን ዶክተር ፍሬስዬ ሓሳብ ዝህብ ዘለኹ ኣይሓዝቦን እዮም ኣይብልኒ ግን ንሕና እውን ሓሳብና ከነካፍሎም ስለ ዘለና እዚ ከዓ እንታይ እዩ ዝኣኽለና ናይ ሶላር ቴክኖሎጂ በዓልና ከነፍሪ ክንክእል ኣለና ምክንያቱ እንድሕሪ በዓልና ደይ ነፍርዮ ኮይና ኣብ ገለ ጠጠው ከብልዎ ይኽእሉ እዮም ስፔር ፓርት ጠጠው ከብልልካ ይኽእሉ እዮም ገለ ሽዑ እንታይ ትኸውን ትህስእ ስለዚ ነዚ ሙሉእ ብሙሉእ ኣብ ውሽጢ ዓድና ከነፍርየሉ ንኽእል መንገዲ መፍጣር ኣገዳሲ እዩ መንግስቲ ሕፅረታት ናይ ባጀት ክህልዎ ይኽእል እዩ እቲ ደገ ዘሎ ህዝቢ ድማ ክሕግዝ ይኽእል እዩ ልዕሊኡ ድማ ኤቭሪ ሆም ኣብ ኤርትራ ዘሎ ነፍሲ ወከፍ ገዛ በዚ ብዝከኣል መጠን ነቶም ዝኽእሉ ብገንዘብ ነቶም ዘይክእሉ ድማ ዋላ ብድጎማ ጌርካ ልክዕ ከምቲ ናይ ኣውቶቡስ ድጎማ ዘሎ ናይ ነዳዲ ናይ ገለ ድጎማ ዘሎ ዘለካ ድጎማታት ኣሊኻ በዚ እንድሕር ተኪካዮ ህዝቢ ኤርትራ ብዙሕ ክጠቕመካ ይኽእል ሓንሳብ ነዛ ፀገም ምስ ፈታሕካያ ድማ ካልኣይ ግዜ ይትኸፍለላኒ ኢኻ ስኢላ እያ ትቕፅል እዛ መፍትሒ እዚኣ ናይ ነዳዲ ጀነሬተር ተይቲኻ ኩሉ ግዜ ነዳዲ ክትገዛ ኣለካ ናይ ሶላር ግን ሓንሳብ ምስ ገበርካ እንተበላሽዩ ጥራይኻ ክትዕርዮ ዘለካ ስለዚ ዓብይ ፅቡቅ ነገር እዩ ሳልሳይ ድማ ኣብ ዲያስፖራ ዘሎ ክእለት ናቱ ኣብዚ ቴክኖሎጂ ናይ ሶላር ፓነልስ ኣነ ዝፈልጦ ዓርከይ ጥራይ ኣብ ከምኡ ኢንስታሌሽን ዝሰርሕ ኣሎ ኣብዚ ስለዚ ብዙሓት ኣለው ኣብ ከምኡ ደረጃ ፍልጠትን ተመክሮን ዘለዎ ኣብ ኤርትራ እውን ዝኣክል ፍልጠት ኣማዕቢሎም ከም ዘለዎ እየ ዝፈልጥ ኣብዚ እዋን እዚ ንክልቲኡ ኮምባይን ጌርካ ድማ ናብ ዝበለፀ ክንከይድ ንኽእል እቲ ልቦና ካብዚ ክንመሃሮ ዘለና a nation that cannot control its food and energy controls ሃገርሲ መግባን ፀዓታን ትቆፃፀርቲ ኮይና መፃእያ ድማ ወይ እውን ናይ ፅባሕ ንግሆ ቦታኣ ድማ ፅቡቅ ጌራ ዘወሓሰት እያ the sun does not ask for payment yet it powers all life ፀሓይ ናይ ዝሃብክዎም ፀዓት ክፈሉ ናይ ትብልንያ ካልእ ኩሉ ክፈለኒ ዝብል ስለዚ ፀሓይ ናይና ፀህያብያ ነፍሲ ወከፍ ሰብ ካብቲ መዓልታዊ ትመፀና ህያብና ተጠቂምና ህይወትና ቡ ክንቅዕር እንተኽኢልና እቲ ዝበለፀ ፀጋ ሓደ መዓልቲ ኣብ በዓል ኤርትራ ምንባር ፀጋ ይከውን ስለምንታይ ናይ ኤሌክትሪክ ክፍሊት ክልወካ ኣይኮነን ካብ ኩሉ ሰብ እቲ ሶላር እናማዕበለይ ዝኸይ ዘሎ ነፍሲ ወከፍ ኤርትራዊ ኣብ ገዝኡ ሶላር ተገይሩ ኤሌክትሪክ ናቱ ናይ ኤሌክትሪክ ከይከፈለ ክነብር እዩ ብናፃ ክነብር እዩ ምክንያቱ ናይ ናፃ ፀሓይ ስለዘላትና ንመንግስቲ ድማ ክንምንታይ ሓገዝ እዚ ህዝቢ ናቱ ፀዓት ኣለዎ ቆልዑ ብጋዝን ብላምባን እየ ተማሂረ ኣነ ነፍሲ ወከፍ ቆልዓ ኣብ ርእሱ ልጭ ተወልዕሉ እንተተማሂሩ ክንምንታይ ክዓቢ ኽእል independence is not only political ናፅነት ዝበሃል ፖለቲካዊ ጥራይ ኣይኮነን ብቁጠባ ብሶሻል ከምኡ ድማ ብሰስቴናብሊቲ ክኾን ኣለዎ የቐኒየልና ዶክተር ፍቅሪ የሱስ for raising this timely and strategic discussion ኢለ መፅሓፍ ኩሉ ዝሃበኒ መልሲ ድማ ዝሓሸ ክሪአኩም እታ መልሲ ዝሃበኒ ካብቲ መጀመርያ ዝሃበኒ ሓበሬታ ዝበለፀ ሂብና ንኣብነት ተወሳኺ ብዛዕባ ኤርትራ ደይ ንፈልጦ ኢሉ Eritrea is among the best solar resource countries in the world with most parts of the country recording solar installations around 6.5 kilowatt per meter square per day. ኤርትራ ካብተን ዝበለፀ ናይ ሶላር ቴክኖሎጂ ዝጥቀማ ዘለዋ ሃገራት እየን እዚ ድማ ዳርጋ ኣብ ነፍሲ ወከፍ ጫፍ ናይቲ ሃገር ተዘርጊሑ ኣሎ በቲ መዓቀኒ ድማ ሂብና ኣሎ tapping these natural wells for clean energy just makes sense yes absolutely እዚ ሓበሬታ እዚ ድማ ቫይራል ክኸውን ዘሎ ብዛዕባ ኤርትራ እዩ ስኢልና በቃ ሓደ ግዜ ዘየለ ኣብ ፖለቲካን ኣብ ገለን ጥራይ ንህልኮ ዘለና ክንዲዚ ዝኣክል ፀጋታት ኣለና we need to bring this forward ስለምንታይ ናራቲቭ ናትና ብዛዕባ ፖለቲካን ብዛዕባ ቀይ ባህርን ጥራይ ክኸውን የብሉን ወላ ኮቶም ፀላእትና ኩሉ ግዜ ኣብኡ ኣጀንዳ ኣብኡ ክነብር ፀቕጢ ይገብሩልና እንተለው እዚ ግን ሓደ ካብቲ ዝበለፀ ኣናውንስመንት ዝበለፀ ሓበሬታ እዩ ቀፃሊ ነተን ሶላር ናይ ገዛውትና ስኣልካ እውን ኮርዲ ደስ ምበለና ኣነ ምክንያቱ ዓብይ ኣቺቭመንት ዓብይ ዓወት እየ ዝርኢ ዘለኹ ኣብዚ ቀፂልና እንታይ ኢሉኒ ኣሎ ኣብ ታሕቲ ውርድ ኢሎም ድማ ካልእ ድማ of course by reducing reliance on firewood and charcoal solar protects forests restores soil and helps stop land degradation oh my god it's just unbelievable ስለምንታይ ኢና ከምኡ ንብል ዘለና ኣነ ክዓቢ ከለኹ ተወሊደ ክሳብ ዝዓቢ ካብ ኤርትራ ክሳብ ዝወፅእ እንጨይቲ ኢና ንድድ ነርና መጎጎናትና ብእንጨይቲ ነይሩ ፀብሒ ድማ ብፈሓም ኢና ንሰርሕ ነርና እዚ ማለታይ ማለት እዩ ክንዲ ምንታይ ገረብ ይጠፍ ነይሩ ይዝከረኒ ኣነ ፅቡቅ ገይረ ዝፈልጦ ነዚ ነገር ግን ብምንታይ ክንበልዕ ኣብ ገዛውትና ልቺ ነበረና ናብ ዓድና ድማ ኤሌክትሪክ ኣይነበረን ስለዚ ክንበልዕ ግዴታ ስለዝኾነ ግድንና እንጨይቲ ከነቃፅል ነይሩ ግን ወዲ ሓረስታይ ስለዝኾንኩ ኩሉ ሓረስታይ ይፈልጥ ገረብ ክትቁረፅ ከም ዘይብላ እንታይ ግን ክገብር በቲ ክበልዕ ደሊ ከይበላዕካ ይትንበርኒ በቲ ድማ ነታ ገረብ ከመይ ጌርካ ነቲ ታሕተዋይ ከየንቀፅካ ትቆርፃ ገለ ይዝበሃል ስለዚ እዚ ፀዓት እዚ ድማ ነቲ ሓደ መሰረታዊ ፀገም ናይ ኤርትራ ክፈትሕ ዝኽእል ስለዝኾነ ብዓብዩ
كل سب كواسالون كدفعلون زلويو كم دريه زلنا كالوت there is also a health element solar stoves lightning me no more smoky kitchen oh my god نديتاتنا غير مساكين مغوغو كعقدا بالفي عبان كالئن كبون كنددا عينن نقيرن زنبرا مساكين كله تزدخمو زنبرا كساب حجي اب عيني زريان عي سلازي كساب حجي دما يقصل هلو يا بزح سلازي نزين بمقيار طراي زغبر زلو صعري نتزبي ኤርትራ ናይ በሐቂ ጻማናቱ ጻማናይ ነጽነቱ በዚህ ካክትክሕሶ ትኽእል additionally investing in solar will spark new jobs definitely from installations and maintenance solar enterprise it can drive yes بساعات እንድሕር ኮይኑ እቲ ብሶላር እንድሕር ኮይኑ እቲ ልችናይ ነፍሱ ከፍሰብ ኣብ ነፍሱ ከፍ ዓዲ ኤሌክትሪሽን ክልዩ እንታይ ማለት እዩ ንዑ ንምጽጋር ንዑ ንምቕያር ነተን ምግባር ስራሕ ከማን ይፈጥር እዩ ምክንያቱ እንዳ ኤሌክትሪክ ባዕሎም ጥራይ ዝገብሩ ሓደ ካምፓኒ ጥራይ ዝሰርሕ ኣብዚ ግን ኩሉ ሰብ ክንቀሳቀስ ይኽእል እዩ it's just amazing ኣመወዳታ ድማ እዛ ስእሊ እዚኣ more broadly solar power brighter schools ቤት ትምህርታት ድማ ብሶላር ተጌርካዮም ልቺ ተቆሪፃ ይትብል ገመድ ተበቲኹ ይትብል ከምዚ ኮይኑ ይትብል ናይ በሐቂ ናይ መጻኢ ጽቡቕ መጻኢ ከልወና እንትኮይኑ ኣብ ሶላር ቁፅሪ ሓደ ክንከውን ኣለና ነፍስ ወከፍ ኤርትራዊ ስድራ ድማ እዚኣ ዕድል እዚኣ ቀስ ኢላ እንተበፂሓቶ ናይ በሐቂ ህይወቱ ክቅያር ከም ዝኽእል ብፍላይ ሓረስታይ ስለ ዝኾነ ህዝብና ልቺ ጥራይ እንድሕር ይትኻሉ ኳሊቲ ናይ ህይወቱ ኣፀቢቑ ክመሓየሽ ይኽእል ምግቢ ክሰርሕ ከሎ ድዩ ደቁ ቤት ትምህርቲ ክመሃሩ ከለዎ ድዩ ካልእ ነገራት ኩሉ ዋላ ፍሪጅ ገዚኦም ነቲ ምግቢ ኣብ ምኽዛን ክጠቕሞም ድዩ ጠስምናቶም ንኸይበላሾ መዓርናቶም ንኸይበላሾ ኩሉ ነገር ንክትገብር ኤሌክትሪክ እዩ ዘድልየካ ስለዚ እዚ ንክንበፅሕ ተኮይና ድማ ኣብዚ ናይ ሶላር ቴክኖሎጂ ተቐድሚት ክንመፅእ ኣለና ነዚያ ትሕዝቶ እዚኣ ጥራይሲ ነዚያ ትሕዝቶ እዚኣ ጥራይ ብምርካበይ ሎሚ እዛ መዓልቲ እዚኣ ሕጉስ ኣለኳነ ኣይ ሆፕ መብዛሕትኩም ድማ ከም ሕጉስ ክገብረኩም ንዶክተር ፍቅሪ የሱስ ድማ ካብ ልቢ እየ ዘመስግኖ ንሱ ፖስት ዝገብሮ ምስ ዝግበር ኮንቨርሴሽንስ ድማ ሓደ ካብቲ ነዚ መደብናትና ወይ እውን ንዓይ እውን ኣብ ኤርትራ ካብ ዘሎ ዝሕጉሰንን ዘዕግበንን ካብቲ ብዙሕ እሱ ዝበና ሓበሬታ እዩ እዚ በቲ ሓደ ክኸውን ከሎ ሓንቲ ክውስኸልኩም እየ ካብቲ ጂኦፖለቲክስ ዝገደፍክዋ نصبح نقول نو دحن أبكال جزية كم سألكم سلسلة خلص سوقات فلكم جاء أب كال ريبورت كبير تراد واتسكبكم زا ريبورت زيادة مالك أنا وزيا قنيا من البات دياون كال كفال نايتي كن مهروز لنا the state of global fertility أزغا في الريامنتنا حبرة السبات مالتي 4 زلوا مبلغ لتريوم زلوم تم تسليم سمياو زلوم من يمسهم حزبهم سويلو شحشح دبل دلو ببزح زوالدو زلو دحريوم كاب 3 كساب 3 سنه تشعته قلعو زولدولو ኤርትራ ምስኦም እያ ማለት እዩ ላይት ብሉ እቲ ጻዕዳ ዓይነት ድማ እንተሪናዮ ካብ 2 ክሳብ 2.9 ዘሎ ማለት እዩ and then ካብ 1 ክሳብ 1.9 ትሕቲ 1 ዘለዎ ድማ ከም ትሪዎም ዘለኹም ውሑዳት ኣለዉ ትሕቲ 1 ከም በዓል ታይዋን ከም በዓል ጃፓን ከም እናበልካ እዚኦም ሃገራት ሳውስ ኮሪያ ደቡብ ኮሪያ ሶሪ ደቡብ ኮሪያ ታይዋን እዚአን ኣለዋ ማለት እዩ ኤሮፓ ብምሉእ ተሪኽሞ ካብ 1 ክሳብ 1.9 ስለዚ ኣብ ሓደገኛ ደረጃ መንቁልቋል ናይ ሕብረተሰብ እዮም ዘለዎ ኤሮፓ ዛዕባ ኤሮፓ ተዘሪብካ ይውዳእን እዩ ኤሮፓ ይኹን ኣሜሪካ ብምሉኦም ካብ ናቡ ማለት እዩ ኣፍሪካ እቲ ቀንዲ ህዝቢ ዝውለደሉ ዘሎ እዩ እንድሕሪ ኢልና ቀንዲ ካባቶም ግን እተን ፀለምቲ ዘለዎም በዓል ኢትዮጵያ ሱዳን ኩሎም ጎረባብትና ሶማልያ ብጀካና ኩላቶም ሰማያዊ እዮም ንሕና ግን ኣብቲ ውሕድ ዝበለ ዝውለደሉ ዘሎ እዩ ሓደ ኤርትራዊ ብዚኣ ጽبقت صحيفة صحيفة نيرو Eritrean press بال Eritrean fertility rate declines نا إرترا في الريامنات يقدر له تاي سادما Eritrea's total fertility rate stands at 3.71 indicating the average number of children a woman is expected to have over her lifetime based on current age specific birth rates لذي أبيرترا أبزوان زي بأفريج مالتي زعكن كاب حنت عدة 3 سنة بشوعات حدا زي مالت بقطري كالكوليت سلو زغونين بر 3 سنة بشوعات زبالي لكن almost 3 قلعة سب 4 قلعة مالتي تي افريج زلو زخانتايو بملكنا افريكا صبغ يكونن بملكنا عالم جن ابدا حند رجالنا this rate is notably higher in rural regions where it can exceed 5 in some lowland areas largely due to limited access to education and healthcare in contrast urban centers like Asmara see a lower rate of around 3 ስለዚህ በሐፈሻ እቲ ናይ ቆልዑ መውላድ ኣብ መታሕትና ኤርትራ ክኸውን ከሎ ወይ እውን ኣብ ገጠራት ክሳብ 5 ከም ዝበፅሕ ልዕሊኡን ክኸውን ከም ዝኽእል ኣብ ከተማታት ሓውሲ ከተማታትን ከም በዓል ኣስመራ ድማ 3 ከም ዝኸውን additionally ethnic disparities exist this will with groups such as Tigrinya in the highlands exhibiting lower fertility rates compared to pastoralist communities
Historically, Eritrea has experienced a significant decline in fertility rates, dropping from 6.9 in 1960s to the current 3.71 in 2023. زي ናይ ብሓቂ ዘተሓሳስብ እዩ ኣብ ኤርትራ ህዝቢ ኤርትራ ውሑድ እዩ ኣዝዩ ክበዝሓልና እንደልዮ ህዝቢ እዩ እዚ ሓበሬታ እዚ ድማ በዓል ዩኒሴፍ በዓል UNDP ኩሎም ኣብ ኤርትራ ስለ ዘለው ካብ ውሽጢ ኤርትራ ዝወፅእ ሓበሬታ ከም ዝኾነ ምግንዛብ የድሊ ስለዚ እቲ ንሪኦ ዘለና ኤርትራ ህዝባ ክበዝሕ ክኽእል ኣሎ ኣብ ገጠራት ዝቕመጥ ህዝብና እዚ ንሕጂ ኣብ ቅድሚት ንሪኦ ዝነበርና ፀዓት እንድሕሪ እቲ ካሉ ዲጋታት ተሰሪሑሉ ኣሎ ሕርሻታት ናቱ ድሓና ኮነ ይኸይድ ኣሎ እዚኣ እንድሕሪ ጌርናሉ እቲ ኩነታት ናይ ኤርትራ ክቕየረሉ ዝኽእል ኩነታት ኣሎ ስለዚ ሓደ ካብቲ ብቴሌቪዥን ደረጃ ካምፔን ክግበረሉን ዶክተር ፍሬሱና ዘኪረ ነይረ ሓደ ካብቲ ካምፔን ክንገብረሉ ዝግባአና ፍርያምነት ናይ ኤርትራ እዩ ኣብቲ ገጠራት ሰብ ክወልድን ክበዝሕን ክኽእል ኣለዎ ኣብ ደንቢዩን ኣብ ግራቱን ዝነብር ተኮይኑ ኣይነው እቲ ተፅዕኖታት ዘሎ ኩሉ እቲ ናይ ፖለቲካ ይኹን ናይ ሴኪሪቲ ሕቶታት ይርዳእኒ እዩ ግን ዋላ ንሱ ተፅዕኖታት ዘለና ብዝበለፀ ክቕየር ዘለዎ ኩነታት ኮይኑ ይስምዓን ንዑ ክንቅይር ተኮይና ንዑ ክንኣልዮ ተኮይና ነቲ ፀገማት ከነውዕድ ተኮይና ህዝብና ክበዝሕ ክኽእል ኣለዎ I don't know እዚኣ ደይትበርሃሎም ሰባት ኣለዉ ኣብዚኣ ዘከራኽሩን ሰባት ኣለዉ እዚ ፅቡቕ ነገር እዩ ህዝቢ ኤርትራ ክበዝሕ ዘይደሊ ዘሎ ይመስለኒ ህዝቢ ኤርትራ ክበዝሕ ድማ ክንጉስጉሰሉ ኣለና ክንብል ከለና ገለገለ እኳ ኣለኹም ኣነ ዝበልኩ ሓሳብ ዝመረኩም ሰባት ኣለኹም I just don't understand እንታይ እዩ እቲ ኢንቴንሽንስ ኣይርዳእኒ ኣነ ዝብሎ ዘለኹ ኤርትራ ደፍርስ ኣይኮነን ኤርትራ ዝጠቅም እዩ ሎሚ ግበሮ ፅባሕ ጀምሮ ካይብል ኣለኹ ናብ ዝኾነ ግዜ ክግበር ዘለዎ እዩ ኣነ ግን ኤርትራ ህዝቢ ኤርትራ 8 ሚሊዮን 10 ሚሊዮን 15 ሚሊዮን ክኸውን እየ ዝደልዮ ስለምንታይ ዝኣክል ፀጋታት ኣለዎ ኤርትራ እዚ ኩሉ ጎላጉል እዚ ኩሉ ባሕሪ እዚ ኩሉ ፀጋታት ብፍላይ ብዚ ሶላርን ገለ ንብሎ ዘለና we really need to do ኣብዚ ክንሰርሓሉ ኣለና ክንበዝሕ ክንክእል ኣለና ብቁፅሪ ዝፍክሩ ጎረቤትካ ስለ ዘለውና ንውጊ ኢልና ዘይኮናስ ንውሕስነት ናትና ወላ እውን እኮ ዳግመ ህንፀት እንድሕር ጀሚርና ህንፃን ገለን እኮ ሰብ ክኩሕደና እዩ everybody knows that ስለዚ ህዝብና ክበዝሕ ዓብ ካምፔን ክግበረሉ ደስ ምበለኒ ነይሩ I think ኣቡታት ድማ ዝያዳ ክንዛረበሉ ዘለና ኮይኑ ይስምዓኒ historical Eritrea has experienced significant decline okay hamzia samina for contrast ካልኦት ሃገራት Africa's population is anticipated to increase from 1.5 billion ስለዚ ህዝቢ ኣፍሪካ ትዝለዓለን ዓለምና ዶሚኔት ክገብሮ ምዃኑ ዝንገረሉ ዘሎ ህዝቢ እዩ በቲ ኮይኑ በቲ ግን ሓንቲ ብዚኣ ካብ ኢትዮጵያ ዝወፀት ሪፖርት ሪኦ ኣለኹ it's also strange ዓለም ላይ መከሰቱ ተገልጿል። አሁን ላይ እንግዲህ እንደወጡ መረጃዎች ከሆኑ ዓለም ላይ የወንዶች እጥረት በከፍተኛ ደረጃ መከሰቱም ተገልጿል። የተባበሩት መንግስታት የ2025 የመጀመሪያ ሩብ ዓመት የስነ ህዝብ አወቃቀር ሪፖርትም ይፋ አድርጓል። ታዲያ በፕላኔቷ ምድር ላይ 7.8 ቢሊዮን ሰዎችም እንዳሉም ገልጿል። ከነዚህ ውስጥም ሴቶች 5.6 ቢሊዮን ሲሆኑ ወንዶች ደግሞ 2.2 ቢሊዮን ናይ ደቂ ሰባት ሕፅረት ኣብ ዓለምና የጋጥም ከም ዘሎ እዩ ዝንገር ብርግፅ ሃንደበት ኣይኮነን ዘገርም እውን ኣይኮነን ሓደ እቲ ኩናት ወዲ ኩናት ደቂ ተባዕትዮ እዩ ዝበልዕ ዘሎ ካልእ እቲ ፀገማት ካልእ ዝኩሉ ስደትን ኣብ ከርተትን ዝመውት ዘሎ ደቂ ተባዕትዮ እዮም ካልእ እቲ ብዙሕ ፋክተርስ ኣሎ ኣብ ደቂ ተባዕትዮ ነቲ ኩነታት ናይ ደቂ ተባዕትዮ ዘበላሹ ዘሎ ብፍላይ ድማ ኣብ ናትና ሕብረተሰብ ክሪኦ ከለኹ እቲ ናይ ደቂ ተባዕትዮን ደቂ ኣንስትዮን ولا معرن تقونه وانت نايدك تبعتيون دك نسيان أن بابرانات نادما نايب حكي يتحسس بني زغانتاي بزعو تبعتاي سدد أبسدد ما كم كنتات تري والله فعبتني له أبجزيو حدار زي جبرالو كنتات ناي سنعمرو تجمعات ناي كاله ناي سربيتات زي دك تبعتيون إيرترا أبي إيرتران تقونون ناي دك استحنس أبي إيرترا زلو تقونن ما بجنبارات زلو مستزلو كتبعات تسعنوتات كل دي نحدار عدل زركب زلو أنا ناي نقول لحبرتسب نحن عندي زحلق نايتهم دك تبعتي أبي إيرترا زلو يتحسس بني sometimes I wish عدل نزوها بني ولا ناي نتوم أب جنبارات زلو بقديتا نخمر عو سقط زجبرلو من قد ندفتر وندسم بالن نيرانه كم زي هجراتنا عرب مش على بعد جبتي نو بعد نقروني عمر القذافي كله نتوم እንታይ ይገብረሎም ነይሩ ናይ እኩብ ሓደ መርዓይ ይገብር ነይሩ ኣኪቡ መርዓይ ይገብረሎም ነይሩ ነቶም ህዝብናቱ ናይ እኩባት ዓቕሚ እንተዘይብልካ ኣኪቦም መርዓይ ይገብሩልካ ነቲ መርዓ ድማ ሕሊፎም ይሕግዙኻ ስለዚ ኣብ ሃገር ንምክልኻል ሃገር ንምድሓን ህዝቢ ነቲ ሃገር ልውላውነታ ንምቕባር ኣብ ግንባራት ኮፍ ኢሎም ዘለዉ ዝኣክል ደሞዝን ገንዘብን ከይህልዎም ይኽእል እዩ ተመርዕዮም ሓዳሮም ንክገብሩ ስለዚ ነዞም ሰባት እዚኣቶም ብሰንኪ ሕፅረታት እንድሕር ከምዚ ሓልፎም ኣሎ ናይ ብሓቂ ንዓታቶም ወላ
ገለ ነገር ክሕሰበሉ እንተዝኽእል ከም ዘረባ እውን ክዝረበሉ እንተዝኽእል ደስ ምበለኒ ኣብ ደገ ተሰዲዱ ዘሎ መፍትሒ ክንገብረሉ ንኽእል ኢና ሶሪ ከቢድ እዩ ፋሕፋሕ ኢሉ ዘሎ ሰብ ዝያዳ ኣብ ኤርትራ ዘሎ ኣብ ፈቆዶ ግንባራት መዋሉ ነቲ ሃገር ወፊላ ዘሎ ነዚኦም ሰባት እዚኣቶም ብግልና ክንሓስበሉ ብእኩብ ደረጃ ድማ ክሕሰበሉ ናይ ብሓቂ ክንደይ ከባቢ ተሰማማዕኩም ነቶም ኣብ ግንባር ዘሎ ብሓደ ተኣኪቦም ኣብ ዓዶም ዝምርዓውሉ ኣጋጣሚታት ናይ ኣገልግሎት መርዓ ድሕሪ ኣብ ሓደ ግዜ እንተለዉ ኮይኖም ሓሙሽተ እንተለዉ ብሓደ ዓዲ ንሓሙሽቲኦም ኣኪብካ ናይ ብምሉኦም መርዓ ብሓደ መንግስቲ ዲ ወላ ምስ ደገ ዘሎ ተኣኪቡ ክግበረሉ ዝኽእል እዚ ነቲ ሕብረተሰብና ሓደ ነቲ ህዝቢ ኣብ ምዕባይ ካልኣይ ድማ ነቲ እንታይ ሒዘ ክምርዖ ውራይ ከመይ ጌረ ክሕልፍና በሉ ዝጭነቑ እውን ዓብይ ሓገዝ ክኸውን ምኻለ ይብል ኣነ ንእሽተይ ሓሳብ እያ ዓባይ ነገር ኣይኮነትን ግን ብዓለም ደረጃ እቲ ናይ ፀገም ናይ ደቂ ተባዕትዮ ሕፅረት ናይ ደቂ ተባዕትዮ ከም ዘሎን እዩ ዝንገር ዘሎ ሕጂ ሓንቲ ነዚያ ክውስኸልኩም እየ ምናልባት ንእሽተይ ብደረጃ ዓለም ተስፋ ክትበና ትኽእል ብጌርና ኣብቲ ናይ ጎረቤትና ሓሸወየ ክናቱ ኢና increasingly described as the new Cold War of the 21st century, a quiet but decisive shift is taking place. Those who until recently insisted that the United States still held all the cards are now beginning to admit the initiative is slowly but steadily moving toward China. The symbol of this turning point came with news that at first seemed unbelievable. One of America's most loyal allies, the Kingdom of Saudi Arabia, is preparing to sell oil not only for dollars, but also for yuan. ከም ንሪኦ ዘለና ሓደ ካብቲ ኣብ ዜና ኣብዚ ዋና ኮይኑ ዘሎ መጠን እቲ ቻይና ትደፍኦ ዘላ ንዓለምና መጠን ኣሜሪካ ዶናልድ ትራምፕ ንብዙሓት ሃገራት ዝደፍኦም ዘሎ ብመጠኑ ሃገራት ናብ መን ገጾም ይጎዩ ኣለዉ ናብ ናይ ቻይና ባጤራ ድማ ዶሚኔት እናገበረ ይኸይድ ኣሎ ልስን ኣብዚ actively promoting the yuan in Africa, hoping to reduce and perhaps replace the dependence on the US dollar in trade and finance. This isn't new, but what is happening right now marks a clear acceleration. Let's break it down. A few days ago, we learned that Kenya is negotiating with China to combat a $5 billion loan for its flagship high-speed railway from US dollars into yuan. A move that could... So, እዚ ንሪኦ ዘለና ሓደ ካብቲ ዓበይቲ ዜናታት እዩ ክልተ ዜናታት ርኢና ሓደ ኣብቲ ቅድሚት ከሪአኩም ፀኒሐ ዘን ክልቲአን ከተሓዘልኩም ስለ ዘለኹ እየ ኣብዚ ንሪኦ ዘለና ስዑድያ ነዳዲ ናታ ብባጤራ ናይ ቻይና ንኽትሸጦ ዘድልያ ኩሉ ነገር እናገበረት ትኸይድ ከም ዘላ ንኣሜሪካ ድማ ዓብይ ራዕድን ስምባደን ፈጢሩ ዘሎ ኩነታት እዩ ፍኮርስ ዶናልድ ትራምፕ እውን ፀቕጢ ክገብር ይፍትን ከም ዘሎ እዩ ዝንገር ስዑድ ዓረብ ግን ዝዓበየ ንግዲ ናቶም ምስ ቻይና ስለ ዘሎ ኣብዚ እዋን እዚ ካብ ቻይና ምስ ቻይና እንገብሮ ንግዲ ብባጤራ ናይ ቻይና ክኸውን ኣለዎ ብምባል ነቲ ናይ ፀዓቶም ይኹን ከምኡ ድማ ናይ ትሕተ ቅርፂ ናይዚ ናይ MBS ቪዥን ናይ 2030 ዝበሃል ንዑ ክበፅሑ ኮይኖም ምስ ቻይና ዝግበር ዘሎ ንዶላር ኣውፂኻ ዝግበር ንግዲ ወሳንን ኣገዳስን እዩ ቻይና ድማ ብድሕሪ መጋረጃ ንስዑድያ ከይድ ፀቕጢ ከይገበረት ከየፈራርህት ከመይ ጌርኩም ክትረብሕሉ ትኽእሉ እናበሉ ይደፍኦም ኣለዉ ናብቲ ጉዕዞቲ ስዑድ ዓረብ ድማ ነቲ ውሳነቲ ይወስድዎ ኣለዉ ዶላር ገዲፎም ድማ ኣብ ናይ ቻይና ባጤራ ይኸዱ ኣለዉ እዚ ድማ ናይ ዓለምና ቁጠባዊ ትራንስፎርሜሽን እዩ ዝካየድ ዘሎ ቻይና እቲ ባጤራ ናታ ብዝለዓለ እናደፍአት ናብ ዝለዓለ ደረጃ ንክመፅእ ትገብር ኣላ ኣብ ከባቢና ዘለዉ ግብፂ ምስ ቻይና ከምኡ ዓይነት ስምምዕ ከም ዝገበረት ይንገር ስዑድያ ነቲ ዝነበራ ስምምዕ ዝሓየለ ከም ዝገበረቶ እዩ ዝንገር ዘሎ ሕጂ ድማ ካብዚ ሓሊፉ ድማ ኣብ ኣፍሪካ ኬንያ ይኹን ዛምቢያ ብዙሓት ሃገራት ኤርትራ እኳ ቅድሚ ነዊሕ ጌራቶ ግን ኤርትራ ንግዲ ንእሽተይ ስለ ዝኾነ ብዙሕ ከም ዓቢ ነገር ክትጥቀስ ኣይክእልኒ ኬንያ ግን ዕዳ ናይ ቻይና ዝነበሮም ኣብዚ ዘረኣኹኹም ማለት እዩ እዚ እዚ ኣብዚ ከሪአኩም ፀናሕኩ ኬንያ ቶክስ ዕዳ ናይቲ ሬልዌይ ስቴሽን ዝነበሮም ካብ መንባሳ ክሳብ ናይሮቢ ዝነበረ ዓብ ዕዳ ብመንገዲ ባቡር ዝሰርሕዎ እቲ ዕዳ ብዶላር እዩ ነይሩ ነዚ ብዶላር ዝነበረ ዕዳ ብባጤራ ናይ ቻይና ግበሩልና ይብሎም ኣለዉ ስለምንታይ ባጤራ ናይ ኣሜሪካ ኣብ ቁፅፅሮም ኣይኮነን ናይ ቻይና ባጤራ እውን ኣብ ቁፅፅሮም ኣይኮነን ምስ ቻይና ግን ዓብ ንግዲ ኣለዎም ስለዚ ባጤራ ናይ ቻይና እንተኮይኑ ናይ ቻይና ሞር ስታቢሊቲ ኣሎ በቲ ኢምፖርትን ኤክስፖርትን ዝገብርዎ ዘለዉ ድማ ሓገዝ ክቦም ይኽእል ስለዚ ካብቲ ናይ ኣሜሪካ ዶላር ዶሚኔትድ ዴት ብልዎ ብዶላር ዝተሰነየ ዕዳ ወፂና ብናይ ቻይና ባጤራ ዝተሰነየ ዕዳ ንክንረክብ ግበሩልና ኢሎም ኢሉምን ኣለዉ ኬንያ ጥራይ ግን ኣይኮነን ከም ትብል ዘላ ካልኦት ሃገራት እውን ኣለዉ ኣብዚ Africa, there is a growing support for local or regional currency systems. The Pan-African Payments and Settlement System, known as PAPS, launched in 2020, is already operational in 15 countries, cutting transaction costs from up to 30% down to 1%. Zara, common of Africa, na payment system, Captain SWIFT, Captain America system was I, Benaton Bateratat, we won't Bhal Bateratat, Zgabru Wazolo, Nati.
ናይቲ ትራንዛክሽን ኮስትስ ነቲ ምስግጋር ክትገብር ከለካ ትኸፍሎ ዝነበርካ ካብ 30% ናብ 1% ዘግደሎ እዚ ድማ ሳብ $5 ቢልዮን ሴፍ ክንገብር ዘኽእል ዘሎ ኩነታት እዩ ስለዚ እዚ እውን ምስቲ ኤርትራ ትኸዶ ዘላ ንብሎ ዘለና ናብ ፀቕጢ ዝነበረ ናይ ዶላር ፀቕጢ ናይ ኣሜሪካ ፀቕጢ ናይ ምዕራባዊ ዓለም ፀቕጢ ዓለምና ካብኡ ክትወፅእ ትኸይዳ ኣላ እቲ ኤርትራ ትኸዶ ዘላ መንገዲ ድማ እቲ ዓቐበት እናተወፅእ ናብ ፅቡቅ ገፅና ንኸይዳ ኣለና ጥራይ እንታይ እዩ ንሕና እውን ሞር ነዚ ዕድላት እዚ ኣይሆብ መንግስቲ ኤርትራ ዝያዳ ይጥቀመሉን ይጎየሉን ክህሉ ተስፋ ገብር China doubles down on promoting yuan as confidence in US dollar takes a beating ስለዚ ነቲ ናይ ዶላር ኣሜሪካ ዘጋጥሞ ዘሎ ፀገማት ንዕኡ ንምእላይ ቻይና ድማ ነቲ ሓጓፍ ፍርያ ነቲ ኩነታት መዝሚዛ ባጤራ ናይ ቻይና ተጠቀሙ ምሳና ዝያዳ ትነግዱ ተኮይንኩም ዝለዓለ ሽርክነት ናትኩም ምሳና እንተኮይኑ ብዶላር ትነግዱሉም ኣብነት ክህልወኩም የብሉን ብባጤራ ናትናን ብባጤራ ናትኩም እንንገድ ይብሉ ቻይና ድማ ይዋፅኦም እዩ መብዛሕትኡ ግዜ ትሬድ ሰርፕላስ ኣለዎ እንታይ ማለት እዩ ኣመንጎ ኬንያን ቻይናን ኣመንጎ ኬንያን ኢትዮጵያን ኩሉ ግዜ ናይ ቻይና የተዛዓበየ ንግዲ ስለዚ ብናይ ባጤራ ናይ ቻይና እንድሕሪ ትነግድ ኣለካ ኮይንካ ኤርትራ ምስ ቻይና ዘለዋ ንግዲ ሰርፕላስ ቻይና እዩ ዘለዋ ብባጤራ ናይ ቻይና ትነግድ ኣለካ እቲ ተረፍ ቻይና ይተረፍ ዘለዋ ብባጤሮም ድማ ተረፍ ዝኸውን ስለዚ ንዖም የዋፅኦም እዩ ኤርትራ ኬንያ ጅቡቲ ኢትዮጵያ ዝኸስርዎ የብሎምን እንትርፈ መክሰብ ምስ ኣሜሪካ ግን ንግዲ ጠቕላላ ንእሽተይ እዩ ዘለዎም ስለዚ ብዶላር ዝኸውን ንዓኻ ይጎድኣካ እምበር ኣይጠቕመካን እዩ እዚ ድማ ካልኦት ሃገራትን ክጥቀምሉ ይጎዩ ምህላዎም ዓብይ ተስፋ ዝህብ ኩነታት እዩ ኣሜሪካ ንስዑድያ ይኹን ንኬንያ ናብዚ ኩነታት እዚ ንክኸዱ ፅቕ ኢሎም ክርእይዎም ኣይኮኑን ውልሲ እንታይ ከጋጥም ይኽእል እዚ ግን ሓደ ካብቲ ናይ ዓለምና ኣካይዳ ይቕየር ኣሎ ንብሎ ዘለና ኣብ ጎረቤና እውን ለውጥ ኣሎ ንብሎ ዘለና ፅቡቅ ነገር እዩ እጅ ክንቀፅል የውጭ ኃይሎች የሚለው ጋር ሌላ እንኳን ይባል ግን አብይ ይሄንን ማለት ሚሽን ነው ሀገርን ለአራጣ አበዳሪዎች ሸጦ ሀገርን እንደ ግሉ ንብረት እኮ ነው doesn't come from አዳዲስ ሰዎች እኮ አይደለም እኛ አዳዲስ ሰዎች አይደለም ምን እንደምናደርግ አቋማችን ምን እንደሆነ ምን መስራት እንደምንችል በሀገር በብሔራዊ ጥቅም ላይ አቋማችን ዛሬ ሳይሆን አብይ ኢህአዴግ መንግስት ውስጥ እያለ እኛ ተቃዋሚ ሆነን በአባይ ጉዳይ ላይ የነበረን አቋም እኮ በዚህ ነው ጀዋር እዩ ለንቀነ ብዙሓት ምሁራት ናይ ኢትዮጵያን ፖለቲካዊ ሓይልታት ናይ ኢትዮጵያን ከም ተወሳኺ ኣብ ሚድያ ተራኺቦም ድሕርቲ ኣብ ዋሽንግተን ዲሲ ዝገበርዎ ዋዕላ ናይቶም ምሁራት ተባህለ ሕጂ ድማ ኣብ ሚድያ መፅኦም ብብዙሓት ጋዜጠኛታት ተሰነ ወይ እውን ኣክቲቪስት ዝተሰነ ርክብ ተኻይዱ ነይሩ ብርግፅ ንዓቢ ስጋት ክፈጥር ዝኽእል ምዃኑን ብመንፅር ፕሮፓጋንዳ ናቱ ንኣታቶም እናኣከቡ ኣብ ምህራን ብዙሕ ዘመተ ክገብሩ ኢና ኣለና ጀዋር ሓደ ካብታ ኣልዒልዎ ዘሎ ነጥቢ ሃገር ናብ ውሱና ሰባት ይሸጣ ከም ዘሎ ዝብል ሓበሬታ እዩ ምናልባት እዚ ሓበሬታ እዚ ምዚ ንሪኦ ዘለና ኣብ ዝሓለፈ እዋን ዝተገበረ ዲፒ ወርልድ ዝበሃል 3 ቢልዮን ኢንቨስት ይገብር ከም ዘሎን ኣብ ኣዲስ ኣበባ ዝኽእሉ ሆቴላት ወይ እውን ኣብቲ ኢንፍራስትራክቸር ናይ ኣዲስ ኣበባ ዓብዪ ኢንቨስትመንትን ረብሓን ከም ዘለዎ ዝንገረሉ ኢማራት ነቲ ሃገር ብብዝሒ ኢንቨስት ብምግባር ድሕር በቲ ዕድላት ናይ IMF ዝገብሮ ዘሎ ፀቕጢ ድማ ብዝበለፀ ነቲ ኩነታት ዝረብሓሉ ዘሎ ምዃኑ እዩ ዝንገር ዘሎ ውፅኢት ናቱ ድማ ካልኦት እውን እቶም ብድሕሪ IMF ኩሉ ግዜ ተፀጊዖም ዝረብሑ ከም በዓል እዚኣቶም እዮም እዚ ናይ ዳንጎቴ ዝበሃል ሕጂ ናይ 2.5 ቢልዮን ዲል ገይሩ ኣሎ ዳንጎቴ ማለት ሓደ ናይጀርያዊ ቢልዮነር እዩ ምስ በዓል ቢል ጌትስ ቀረባ ዝምድና ዘለዎ ምዃኑ ዝንገረሉ ነቲ ናይ ዓለምና በዓል IMF ዝገብርዎ ስራሓት ብድሕሪ መጋረጃ ዝያዳ ዝረብሕሉ ሰም እዮም ስለምንታይ ይረብሕሉ IMF እንታይ ዝብለካ ቁጠባኻ ክፈቶ እዩ ዝብለካ ዕድል ነቲ መንግስቲ ንፕራይቬት ሴክተር ክፉት ክኸውን ኣሎ ናይ ወፃኢ ኢንቨስተርስ ድማ ኣፍ ደገ ክፈተሎም ኣሎ ዝኾነ ሓፁር ኣይትግበረሎም እዩ ዝብለካ እቶም ሰብ ገንዘብ ድማ ከመይ እዮም ዝገብሩ መጀመርያ ነቲ መንግስቲ ይዓፂፎም ፖሊሲ ናቱ ክፉት ከም ዝገብሮ ይገብሩ ክፉት ኣብ ሕማቕ ናይ ፖለቲካዊ ኩነታት ምስ ረኣዩ እንታይ ይገብሩ ሶም ብሕሱር እቲ ዝበለፀ ናይ ኢንቨስትመንት ዕድላት ኣለዎም ገንዘብ ስለ ዘለዎም እቲ ገይም ድማ ከምዚ እዩ ብከምዚ ኢኻ ኣብቲ ዝለዓለ ደረጃ ሃብቲ ምስከትካ ነቲ ሲስተም ከመይ ጌርካ ትፃወተሉ ልክዕ ኣቢ እንታይ ትርእይዎ ኣለኹም ኣቢ ናቱ ናይ ኢንቨስትመንት መራሒ
እዩ ወኪሉ ነቲ ዲል ዝፍርሞ ዘሎ ናይቲ ካልእ ድማ ልክዕ ከም መራሒ ናይ ሃገር ናቱ ናይ ኢንቨስትመንት መራሕቲ ኣለዎ ልክዕ ናይ 2.5 ቢልዮን ኢንቨስትመንት ገይሩ እዮም ዝብሉ ዘለው ንኢትዮጵያ ሓደ ኣገዳሲ ተባሂሉ እዩ ዝንገር ዘሎ እዚ ናይ ፈርቲላይዘር ማለት ሓደ ካብቲ ብዙሕ ገንዘብ ንደገ ነውፅኣሉ ድኹዑ ስለ ዝኾነ ነዚ ጉዳይ እዚ ኣብ ውሽጥና እንድሕር ጌርናዮ ብዙሕ ናይ ወፃኢ ሸርፊ ሴፍ ክንገብር ንኽእል ኢና እዩ ዝበሃል ዘሎ will hold up to 40 equity መንግስቲ ኢትዮጵያ ድማ ክሳብ 4% ናይቲ ዝግበር ዘሎ ኢንቨስትመንት ናይቲ ዝግበር ወፍሪ ብርኪ ክህልዎ ምዃኑ 4% ወላ ካብ መንግስቲ ደረጃ ኣገዳሲ ተኾነ ልዕሊ 50% እንድሕር ኣለዎ ኮይኑ ትኻልእ ሞር ፓወር ኣለዎ ስለዚ 50 ወይ እውን 51% እንተዘይብልካ እቲ ናትካ ናይ ምውሳን ዓቕሚ ድሩት እዩ ከም መንግስቲ ኩሉ ግዜ ሓይሊ ክህልወካ ይኽእል እዩ ጀነራል ግን ትሕቲ 50 ኣብ ናይ ስቶክ ማርኬት ወይ እውን ናይ ብርክታት ናይ ካምፓኒታት ትሕቲ 50 እንድሕር ኮይኑ ናትካ ኮንትሮል ማይኖሪቲ ኢኻ ትበሃል ማይኖሪቲ ስቴክ እዩ ዘለካ ማይኖሪቲ ስቴክ ድማ ማይኖሪቲ ራይትስ እዩ ዘለካ ስለዚ ብርግፅ እቲ ዳንጎቴ ዝለዓለ ፅልዋ ክህልዎ እዩ ንዑ ብዘርብሕ መንገዲ ክኸይድ ንዑ ብዘኽስቦ መንገዲ ክኸይድ ነቲ ሃገር ፅቡቕ ዲ ከምፃለ ሕማቕ ንግዜ ክንገድፎ ኢና ኣብይ ኣሕመድ ግን ከም ሓደ ዓብይ ዓወት ገይሩ እዩ ነዚያ ኣብ ሚድያ ናቱ ኣምፂዋ ዘሎ በዓል ጀዋር ግን እዚ ነገር እዚ ሸፈትን ነቲ ሃብቲ ናይቲ ሃገር ናብ ካልኦት ይሸይጥ ከም ዘሎ እዮም ዝነግሩ ዘለው you can say whatever you want ጀዋር በብዙሕ መንገዲ እዩ ዝመፅእ ዘሎ ግን እሱ ጥራይታ ኣይኮነን ካልኦት እውን ነቲ ናቱ ሓሳብ ዝደፍኡ ብዙሓት ኣለው እዮም ብፍላይ እዚ ናይ ምሁራት ምትእኽኻብ ንኣቢ ትዛዕበየ ስጋት ክገብረሉ ዝኽእል ማዕረቲ ወታደራዊ ምንቅስቃሳት ብየማንን ፀጋምን ዘሎ እዚ ስጋት ክፈጥረሉ ዝኽእል ምዃኑ ርዱእ ጌርና ክንወስዶ ንኽእል ኢና አገዛዞችን ለመነቅነቅ ብሎም ለማንበርከክ የህዝብ እምቢተኝነት የትግል ስትራቴጂን በከፍተኛ ስኬት ተጠቅሞበታል ብሎም ወደ ዲሞክራሲያዊ ስርዓት ሽግግር ለማድረግ አስችሏቸዋል። በርካታ ጥናቶች የተደረጉባቸው የሰላማዊ የህዝብ እምቢተኝነት ጉልበትና አቅም ያረጋገጡ ለውጦች እንደነበሩ እነኚህ ጥናቶች ያሳያሉ። የሲቪክ አልገዛም ባይነት የህዝብ እምቢ ባይነት በሚመለከት የንድፈ ሐሳብ መሰረቶች ከታወቁ ፈላስፎችና ምሁራን ከም ትሪእዎ ዘለኹም ንኣምን ዘለቀ ዝርከቦም ብዙሓት ምሁራት ኣብ ተፈላለየ መድረኻት ዝግበር ዘሎ ርክብ እዩ እዚ ድማ ሶሊዳሪቲ ኣብ ኣሜሪካ እዩ ዝካየድ ዘሎ ኣብ ኣሜሪካ ድማ ናይ ኣሜሪካ ዓብ ፅልዋ ኣብ ኢትዮጵያ ዘለዋ ስለ ዝኾነ ንኣቢ ደፍርሆስ እዩ ርግፅ ዘፍርሆስ እዩ ምክንያቱ ኣብ ዋሽንግተን ዲሲ እቲ ናይ ፖለቲካል ሰርክልስ ናይ ኣሜሪካ ነዚ ኩነታት ምትእኽኻብ ብሓደ ኮይንካ ምስራሕ ሓበራዊ ስትራቴጂ ሓበራዊ ዕላማታት ንጥፊ ዝገብርዎ ዘለው ንዑ ፀቕጢ ክገብረሉ እዩ ምስ ኣሜሪካ ብፍላይ ምስ ዶናልድ ትራምፕ ድማ ፅቡቅ ርክብ የብሉን ኣብይ ኣሕመድ ስለዚ እቲ እንኮ ንዑ ከድሕኖ ክፅዕር ንሱ በቲ ጭዋዳ ናይ ኢማራት ብሎቢ ናይ ኢማራት ገይሩ እዩ ነቲ ፅልዋ ናይ ኣሜሪካ ክብድሆ ክፍትን እምበር ኣሜሪካ ዓብይ ሓይሊ ክህልዋ ኣብቲ ኩነታት ናቱ ምስቲ ኣብ ውሽጢ ዓዲ መዓት መፍርራስ መዓት ወታደራዊ ምንቅስቃሳት ዝካየደሉ ዘሎ እዚኣቶም ድማ ፓብሊክ ኣፕራይዚንግ ወይ ከዓ ናዕቢ ናይ ህዝቢ እዮም ዝጉስግሱ ዘለው ናዕቢ ናይ ህዝቢ ድማ ልዕሊ እቲ ወታደራዊ ኣካይዳ ስርዓት ናይ ኣቢ ናይ ምውዳቕ ዝለዓለ ግደ ክህልዎ ዝኽእል ንሱ እዩ ስለምንታይ እየ ከም ዝብለኩም ዘለኹ ኣቢይ ዝገብሮ ዘሎ ኢንቨስትመንትስ ነቲ ህዝቢ ኢትዮጵያ ቲፒካል ህዝቢ ናይ ኢትዮጵያ ነቲ ኣቨሬጅ ህዝቢ ናይ ኢትዮጵያ ከርብሕ ዝኽእል ኣይኮነን ሓደ ካብቲ ኣነ ዝሪዮ ዘለኹ እዚ ትሪእዎ ዘለኹም እዚ ገዛውቲ እዚ ኣብ ኢትዮጵያ ከምዚ ዓይነት ገዛውቲ ኣብ ኣዲስ ኣበባ ብዙሕ ይዘውር ከም ዘሎ እዩ ዝንገር ትሪእዎ ዘለኹም እቲ ቪላታት 6.8 ሚልዮን ብር ክበሃል ከሎ ኣደነ ልዕሊ $100,000 እዩ ኣብ ኢትዮጵያ ድማ እቲ ዶክተር ናይ ሕክምና ዶክተር $100 እውን ኣይክፈልን እዩ ዘሎ ተዲኹም ኣለኹም ዶክተር ማለት ናይ ሕክምና ኣብ መንግስቲ ዝሰርሕ ዶክተር እቲ ዝበለፀ ደሞዝ ዘለዎ እዩ ኣብ ስዊስ ናይ ሕክምና ዶክተር ፕሮባብሊ ዶክተር እንድሕር ኮይኑ ልዕሊ 10,000 እዩ ዝኽፈል $10,000 ልዕሊ እየ ዝብለኩም ዘለኹ ስለዚ በቲ ክፍሊት ናቱ ዝበለፀ ገዛ ናይ ምግዛእ ዓቕሚ ዘለዎ መን እዩ ዶክተር እዩ ሓደ ሬፒቴሽን ኣለዎ ምክንያቱ ዶክተር ስለ ዘይስጎብ ካብ ስራሕ ናቱ ስቴብል ስለ ዝኾነ ባንክታት ዝበለፀ ተርምስ ዝሓሸ ኮንዲሽንስ ነቶም ደኳትር ናይ ሕክምና ብትምህርቲ ላዕሊ ክትከይድ ከለኻ ናይ ፖሊስ ሓላፊ ዲኻ ናይ መንግስታዊ ስራሕ ሓላፊ እንድሕር ኮይንካ ኣብ ስዊስ ዝለዓለ ተኣማንነት ስለ ዘለካ ባንክታት ዝበለፀ ተርምስ እዮም ዝብኻ ስለዚ ኣብ ሲስተም ዝያዳ ዝኸስብ መን እዩ ዶክተር ከምኡ ድማ ኣብ ናይ መንግስቲ ቤት ፅሕፈታት ዝሰርሕ ኣብ ናይ ስዊስ ኣብ ስዊዘርላንድ እዩ ዝብለኩም ፓብሊክ ሴክተር ማለት ኣዝዩ ፅቡቅ ደሞዝ እዩ ዘለዎ ኣብዚ
ካብቲ ናይ ፕራይቬት ካምፓኒ እቲ ናይ ፓብሊክ እዩ ዝኸበደ ክትረኽበው ሶ ኣብ ኣሜሪካ ኣብ ኢትዮጵያ ክንቀፅል ኣሎ እዚኦም ምሁራት ናይ ኢትዮጵያ እቶም ዝበለፁ ምሁራት ኣብቲ ናይ መንግስቲ ፅላታት ዝሰርሑ ዘለዉ ብ6.8 ነዚ ዝመስል ገዛውቲ ንክገዝዎ ዓቕሚ ክህልዎም ይኽእል ዶ 12,000 ብር እንድሕር ፕሮፌሰር 14,000 ንፕሮፌሰር ትኸፍሎ እንድሕር ኣለኻ ፕሮፌሰር ኣብ ናይ መንግስቲ ዩኒቨርሲቲ ዝምህር ክንዱ ትኸፍሎ እንተለኻ ከመይ ገይሩ ነዚ ገዛ እዚ ክገዝኦ ዓቕሚ የብሉን ስለዚ ብዓብዩ እቲ ገዛውቲ ዝስራሕ ዘሎ ንመን ይከውን ንናይ ደገ ኢንቨስተራት ይከውን እቲ ናይ ደገ ኢንቨስተር ድዩ ካፒታል ዘለዎ ድዩ እዚ እንታይ ክፈጥር እዩ መመሊሱ እቲ ጋፕ ኣብ መንጎ ዘለዎምን ዘይብሎምን ንዓበየ ክኸይድ እዩ ገዚኦም ነዚ ገዛ ናብ ካልኦት ከካርዮም እንድሕር ኢልካ እቶም ዘካርዩ ድማ ክረብሑሉ ስለ ዘለዎም ዓብ ነገር ክገብርዎ እዮም እዚ እንታይ ክፈጥር እዩ መመሊሱ እቲ ኣብ መንጎ ዘለዎን ዘይብሉን ዘሎ ፀገም እናገፍሐ ክኸይድ እዩ ውፅኢት ናቱ ድማ እቲ ዘይብሉ ሰብ ኣዝዩ ብዙሕ ስለ ዝኾነ ብቁፅሪ ንዓብ ገይሩ ነቲ ሲስተም ነቲ መንግስቲ ኮላፕስ ክገብሮ ይኽእል ከውድቆ ይኽእል ማለት እዩ ስለዚ ብዙሓት ከምዚ ዓይነት ቪድዮታት ዘውራ ኣሎ ኣይ ኢንከሬጅ ዩ ከመይ ኤርትራዊ ሓዊኹም ኣብ ከምዚታት ከይድኩም ኣብ ኢንቨስትመንት ኣይትኺዱ ራይት ናው እዚ ሕጂ ምናልባት ካብ ኢትዮጵያ ብብዝሒ ትሪእዎ ስለ ዘለዎም ፅቡቅ ኮይኑ ክስማዓኩም ይኽእል ኣብ ኬንያ ተመሳሳሊ ኣሎ ኣብ ሩዋንዳ ተመሳሳሊ ኣሎ ኣብ ዱባይ ተመሳሳሊ ኣሎ ኣብ ስዑድያ ኣሎ ኤቭሪዌር ኣብ ግብፂ ኣሎ if you really need to invest ካብ ኢትዮጵያ ወፃኢ ኢንቨስት ክትገብሩ ይደላን ኣብዚያ ሕጂ ዘላ ሰዓት ንኢትዮጵያውያን ስለ ዝፀላ ኣይኮንኩን ኣነ ኢትዮጵያ ወይ እውን ንዓቢ ስለ ዝፀላ ክኸውን ብለኩም ኣለኹ ሃገር ዘላቶ ኩነታት ንኢንቨስትመንት ዘተባብዕ ኩነታት ኣይኮነን ወላ ብከምዚ መንገዲ ክመፅእ ከሎ ምስቲ ንሳቶም ዝገብሩ ኣድቨርታይዝመንት ፅልዋ ዝገብር ተኾነ እቲ ሲስተም ናይቲ ቁጠባ እቲ ፖለቲካዊ ሲስተም ኣብ ከቢድ ብድሆ ስለ ዘሎ እዚ ኩነታት እዚ ከይተሰግረ ኣብ ኢንቨስትመንትን ካልእን እዚኣ መልእኽቲ ዝበኩም ዘሎ 2-3 ሰባት ሰይድኩምላይ ኣለኹ እዚ ከመይ መሰለካ እንተገዛእና ኢልኩም ናተይ ኣድቫይስ ዶን ዱ ዳት የስ ከሰዓተኩም ይኽእል እዩ ፅቡቕ እዩ ብናይ ኣሜሪካ ዶላር ክትሪኦ ከለካ ይኽእለ ክትብል ትኽእል ኢኻ በት ኢትስ ኳይት ሪስኪ ኣብዚ ሕጂ ክትገብሮ ግን እቲ ናይ መወዳእታ ውሳነ ግን ንዓኻ ዝምልከት እዩ እቶም ናይ ኢትዮጵያ ምሁራት ዝብልኩም ዘለዉ ግን ነግረኩም ኣለኹ ጋር ተያይዞ አንዳንድ ጊዜ እኔ የምሰጣቸውን አስተያየቶች እየቆራረጡ ያገዛዙ ሰዎች ሊጠቀሙበት ሲሞክሩ አይቻለሁ። ለምሳሌ መስራት ያለብንን የቤት ስራ ካልሰራን የጀመረውን ቤተ መንግስት ጨርሶ ይኖርበታል ብዬ ደጋግሜ ተናግሬያለሁ እና የሱ ደጋፊዎች ተደስተው የጀመረውን ቤተ መንግስት ይኖርበታል አለ ልደቱ ብለው ሲለጥፉ አይቻለሁ። ይሄን ለምንድን ነው የምንለው? ይሄ የሚሆነው በማንኛውም ሁኔታ አይደለም። ይሄ መሆን የሚችለው እኛ ዛሬ መስራት ያለብንን ስራ ሳንሰራ ከሰራን ግን የዚህ አገዛዝ ህልውና ለኔ ቅድም ለወራት ብለሃል እኔ የሳምንታትን ጉዳይ ተቃዋሚው በብቃት የሐሳብ የድርጅት ዝግጅት ካደረገ ህዝቡን በስነ ልቦና ካዘጋጀው በዙሪያው ካሰባሰበው ምን ማድረግ እንዳለበት ካሳመነ ካስተባበረው እንታይ ዝብል ዘሎ ልደቱ ብዙሕ ግዜ እቶም ካድረታት ናይ ኣቢ ይጥቀሙሎም እዮም ነዚ ኣነ ኣቢ ኣሕመድ ቤተ መንግስቲ ወዲኡ ኣብ ክቕመጥ እዩ ዝበልኩ ስለ ዝተሓጎስኩ ይኮንኩ እንታይ ደኣ እዚ ሰብ እዚ ሓቢርና እንተዘይሰሪሕና እዛ ሕጂ ዘላ ህጓፍ ክንጥቀመላ እንተዘይፈቲና ነዛ ሕጂ ዘላ ተፈጢራ ዘላ ኩነታት ተጠቒምና ነዚ ሰብ ዝተዘይኣሊናዮ ነታ ጉዳይት እያ እንተወዲዋ እዛ ፖለቲካዊ ኢንስተቢሊቲ ሕጂ ዘላ እንተሰጊርዋ ንሓዋሩ ክወርድ ኣይኮነን ደፍረሆም ዘለካ እንታይ እዩ ወዲ 48 ዓመት እዩ ወይ ወዲ ኣይደነ ወዲ ክንደይ ዓመት ኮይኑ ኣሎ ሕጂ ሶ ፕሮባብሊ 30 ዓመት ብሕጂ ከም ማሕድሮም ይኽእል እዩ ድሕር ዘይወዲቖሞ እዛ ሕጂ ዘላ ህጓፍ እንተዘይተዓዊቶምሉ ንዓቢ ኦቦይ ከብዶም እዩ ቀሊል ክኸውን ኣይኮነን መለስ በልህ ነይሩ ግን ኣባጅ ጎሲድ ኣሎም እዚ ከንታይ ክኸውን እዩ ምስ ዘለዎ ዝኸዶ ዘሎ ኣከባባት ምስ ዘለዎ ሓደገኛነት ሎሚ ሰንከልከል እናበለት ከላ ሃገር እውን ዝኸዶ ዘሎ ኣግረሲቭ ዝኾነ ወታደራዊ ስጉምታትን ገለ እንተሪኢኻዮ ፅባሕ ንጎ ክሳዕ ክንደይ እዚ ሰብ እዚ ክረጋጋእ እንድሕር ክኢሉ ሓደ እዚ እንተተረጋጊኡ ዓቢ ተተረጋጊኡ ማለት ኤርትራ ቀሲና ማለት ኣይኮነትን ኤርትራ خلاص እንድዒ ኣነስ የፍራሕኒ እዚ እንድሕር ተረጋጊኡ ዛብ ዝበሃል መንግስቲ ናቱ ተረጋጊኡ ከይወደቐ እንድሕር ቀፂሉ ዓብ ስጋት ኤርትራ ኮይኑ ይስምዓኒ ንዓኹም እንታይ ይስምዓኩም ክፈልጥ ይደሊ ኢትዮጵያ ድማ ከምዚ ናይ ሕጂ ደረጃ ሰንከልከል በፂሓ ኣይትፈልጥን እያ ወላ እኳ ብዘብለጭ ልቺ ገይሩ ንዓይነ ሰብ ክደፍን ይፍትን እንተሎ ኣቢ ከም ናይ ሎሚ ደረጃ ሓደጋ ወዲቕዋ ኣይፈልጥን እዩ ስለዚ እዚ ኩነታት እዚ ኣብ ቀረባ ምክትታል ዘድልዮ እዩ ኮይኑ ይስምዓኒ ንሳቶም ሙሉእ ሓይሎም ናባና እዩ ዘሎ ግን ድሓን እስኪ ኣብቲ ናይ ትግራይ ገፅና ክንሰግር ጉዳይ እዚ የለለ ይፈልጥ ግናቶም ሓድሽ ሚድያውን ስለ ዝኾነ
تلقوا لهم كزارو سلازل نخزارو تزيكوين حدش نجار زلوا يكون حدش نجار هون يزارو نوزي تناي وجه تحواخن مدلاون سنشوف يقولون هزقة من عبديا حد قلت كابتن كارلوس زبلوها اسمعكم ታይትል ብቻ ስትሪም ላይ ብዙ ጊዜ ሰዎች ስለሚጽፉት ይመስለኛል ታይትል ተጽፎ ያለው ስለሆነ ማጭም ጋዜጠኞችንም ይቅርታ ጠይቃለሁ ለምን ስትሪም ላይ ለበቃሉ ሁሉ ጊዜም ስለሚጽፉ አብሮ የመጣ ነገር ይመስለኛል ነው ሁሉም ሰው ትንሽ زي انجينير القال بعلتي بروفيسور هزكيل تزاربوا نبكال غزي خمس علكم يسلازنا وحني نبحكي نبزحات موراتن اكتيفيستن ميدياتن بحده تاكيد كاتغبر سراح نابتينا اثيوبيا بوليتيكا ابص الواكل وزخليو I think now we can go back to ابتنا تግራይ ሚዲያ ብዛዕባ ናዝምልከት ድማ ይመስልቲ ስታዩ ትራይ ፕሮፓጋንዳ ስራሕቲ ብፍላይ ናብ ቲ ሚዲያታትስ ናው ትኹረት ገይረን ናተመራሓውን ብንዋት ይኹን ብስናምሮ ብኽእለት ቅኒተናኡ ንኽገብራ ዝግበር ኣለዋ ይመስል ሕዚቲ ሓድሽቱ እቲ ምድላዋቱ ስዕሪ ስታይ ከም ዝኾነ እዩ ዘርኢ ነዚ ክድግፉ ዝኽእሉ ኩሎም ዓይነት ፕሮፓጋንዳ እውን እንትጋውሑ ብዝተኻለ መጠን እቲ ትኹረት ናይ ዓዲ እዚኣ ናይ ኢትዮጵያ ማለት እዩ ናብኡ ንኸውን ዘግብር ናይ መንግስቲ እንቅስቃስ يرى له كسابزي حالف تزيكوينو خاب دقين زي قداي زي تطو قبل زغل صعنا دبلوماسي كنا كالت سقوم تطو قبل زغل يبرنو حالف له من على زي تايز مالخه كان بحكيت يكاد نسون كان بزحشه توم ناي دغ حالتات تيجبطو نتو سلاز فلطوت ناي وقم دلاو نايتي منغستي بلصغنا انتنشن ون بزحشه سون فلطو سلاز ونو بزح يغهرون زلو توغن خجمر تخوين ግን ብዙሕ ጽንቶ ዘለዎ ብዙሓት ዓድታት ታልቃዛት አሉ ንኢትዮጵያ ደጋግማ ከምዝብሉ ሓደጋይ ንኤርትራ ለማማረጽ ይብላን ሓደጋ ይሁን ሁሉ መሬት አይወርስ ስለዘሎ ካብ ሙጋ ወጻኸሪ መማረጽ ይብላን ስለዚ ኤርትራ ናትናይ ንህብ ናይ ማህናይ እንደሊ ሁሉ እዚ አይነብን መግዛትና እዩ ናትናዩ ማለት ይመስለኒ ዝኾነ ኮይኑ ግን ሁሉ ነገር ወገን ኢትዮጵያ እዩ በዘሎ መንግስት ኤርትራ كامل خلوصاي كاب لابد خام خلوصاي زي غورو ነገር የለም ከላዱንኩም ስለዝገብር ማለት ነው እናዘጋጅ ፕሮግራም አለ በቅርቡ ይለቀቃል መለስ ዜናዊ የሞተለት ጻድቃንና ግሩፓቸው እየጨፈሩ ያሉበት ቪዲዮ አለ እናወጣዋለን መለስ ስለሞተ ጻድቃንና ግሩፓቸው ቤት ውስጥ ሲጨፍሩ የተቀረጸ ቪዲዮ ይወጣል ጻድቃን ዛ መለስ ሞተሉ ማዓልቲ ኮንሰርት ገይሩ ምስሱን ተፌዞናቱን كسعسع كم زحدري يم زنقرو زلو برقت اتكونتات حج زلو ناي تግራይ بتفلالي መንገዲ ዝግለጽ ዘሎ ሓደ ካብዚዩ አክተሱጉም ግን አዲስ አበባ መخنا አይኖር ይዘው ዘሎ ምስ አብይ ሆንካ ምስ ብልጽግና ሆንካ ምስ ምን ሆንካ ምስ ይዘው ዘሎ ምስ ምን ሆንካ እሺ ትማሊ አነ ስምጥ ቃስ እንደዚህ ይፈቱ ዝሆን ሓደ ፖለቲከኛ ሲ ፌደራል መንግስቲ ህዝብ ትግራይ ቀልጢፉ ክበጽሕለለ ወይ ዝሆነ ፖለቲከኛ بصبح توصي أبي كم نايت مالي يكونن مزيحات فوقكم يلله إذا حجز نتناي إثيوبيا والنت حجزيت هم زجبر زل إذا بالأنا بتقرأ أو تسأجم له يس بوليتيكيا كسبز هون كأثرتي مهاني وجا خفلنا يتخفل وجا خفل زي دلي نبري يجبر إلى إذا أمنا نتي أمنتي أنسي كنت عنده كدقم سدي دلي هو بايزوي أمنتي أوعي مصنعته وصح في يكون خليه جدد كون أمنتي إذا وقعت له أنا بوليتيكيا هو أنت هوينه مونه هاجر قالسي بيرا وهلونا زراق أزجبر طوينه أبتقرأ أزجبر بوليتيكا تسجون قلنا دي التسجم تي أبي إيدو يتيلهم زلوا يتسجم نايرايا سبل أو تدي فوشتي نايرايا سبل بعد يلي مالتي وكلنا يقولي أو تدي فوشتي نارايا وكلنا يلي مالتي بقى خوزي عزيا جميرات ودي الله يلن ورد تناقرهم نيو تولو لموت الناس تشخموا منهم يوم ما تدري فوش تخفيلكم not only للرأي أطرح not only للدوا وزو أطرح صباحا نقول ود تنبين للحزو خلوه كاوسرد وندو ود تنبين كبالي كما كم نريد لنا دحرتا رايات أبعد زبلوات تنبين دما أب تارجتات يلا من مغقال ناي تزبي والدرايا بسراويت يلا منقسي يلا تبهاله ببقشوت ببعدن ناي بحدكي أبزخفة درجة ودكات ناي بوليتيكاينا نرزلنا ناي تقراي ناي مودا تازياك بكم يدحريو أبناء عفار زلا جيم كنسقرينا لو زدل حد نتولط منسي تقارو كاب جزيه ناب جزيه ناب تمرتي ناب نابرا بمسرات ناب هيوتكم ملوات كي تأتو
ተጸጊምኩም ኣለኹም ክንፈትሖ ዝግበአና ቀዲምና ወለድኹም በአግባቡ ከይፈትሐና ስለ ጸናሕና ብውሽጥን ብደገን ተኣሳሲሩ ኣብ ጸገም ኣቲኹም ኣለኹም ሕዙውን እቲ ዓዲ anyway እዚ ሕጂ ናብ ጽምዶ ክንሰግር ጽምዶ እንታይ ይመስል ካልኣይ ምዕራፍ ጽምዶ በመራርሓ ደረጃ ወይ ከዓ መራሕቲ ብዝወከልዎም ኣካላት ዝስጉም ናብ ዝበረኸ ናብ ተሓታታይነት ዘሰጋግር እዚ ብዘይ ካፍልጦ ግዚያዊ መንግስቲ ከመይ ገይሩ ሓደ ሓላፊ ቢሮ ክልኩሉ ይኽእል መንበረ ሰላማዊ እውን ግዚያዊ ምሕዳር እውን ናይ ትግራይ ባንዴራ ከይምብድበል ተገይሩ ብሓፈሻ እቲ ጽምዶ ከመይ ይኸይድ ከም ዘሎ ካብ ህዝቢ ኣትስከካፍሉኒ ጽምዶ ብጣዕሚ ጽቡቕ እዩ ጽምዶ ክበሃል ከሎ ስኢሉ ከምዚ ይመስለና ነይሩ ካብ ምንታይ ዝመጽእ ቋንቋ ኢልና ንሕና እውን ተሸጊርና ነርና ኣብ ውሽጡ ኣቲና ምስ ረኣናዮ ምስ ረኸብናዮ ግን ብጣዕሚ ከም ህዝቢ ኤርትራ ከም ጋሽ ባርካኹን ከም ዞባ ሰሜን ምዕራብ ወይ ከም መድያቦ ብጣዕሚ ተሓጒስናሉ ዝወዓልና መዓልቲ እዩ ሎማዓንቲ ብጣዕሚ ናይ ብሓቂ ተሓጒስናሉ ዝወዓልና ሰናይ መዓልቲ ከም ዝመሰለ ርኢና ይንፈልጥን ናይ ክልቲኡ ሃገር ህዝብን መንግስቲ ኣይፈልጦኒ ኣነ ከምኡ ዝመስለኒ ካብ መንግስቲ ወፃኢ ኮይና ባዕልና ብናይ ባዕልና ተወግሶን ህርፋን እናፍቆትን ወለው ኣሕዋትና በዝለው ኣሕዋትና ብባዕልና ተወግሶ ዝገበርናዮ ብጣዕሚ ጽቡቕ ኢና ውዒልና ሓደ በሉ ካለይቲ ጽምዶ ኦልሬዲ ዓብ ጽልዋ ክትገብር ጀሚራ ኣላ ተደርጎ ተሰዷል የአፋር ሊቅ እንዳይነሳ ተደርጎ ተሰዷል የሞተው ሞቷል የስራ ቋንቋ አማርኛ በሆነበት አቶ መለስና ኢሳያስ በትግርኛ ነበረ ሚሞ ኢንተርናል ሚሞ የሚለዋወጡት ሲለዋወጡስ ምንድነው የተለዋወጡት እዚ በትክድም ማንታይ ዝብል ዘሎ ታናይ ዓፋር አጀንዳ ብዛዕባ ዓፋር ጥራይ ክዛረብ ዝፍትን ዘሎ ምክንያቱ ጽምዶ ናይ ዓፋር ታቀንዲ ኣብቲ ትሕምሞም ጉዳይ ስለተሃርም ዘላ ሓንቲ ዝገረመኒ ግን ኣብ ግዜ መለስ ዜናዊ መራሒ ከሎሲ ናይ ኤርትራ ፕሬዚደንትን መለስን ብትግርኛ እዮም ዝራኸቡ ነይሮም ይብላ ኣሎ ናይ ኣሜሪካ ፕሬዚደንትን መለስ ዜናውን በአምሓርኛ እዮም ዝራኸቡ ነይሮም he's an idiot እዚኦም እዮም ዝሕዝኑኻ ምስ ናይ ኣሜሪካ ክራኸብ ከሎ ብእንግሊሽ ዝራኸብ ነይሩ ምስ ናይ ኤርትራ ፕሬዚደንት ክራኸብ ከሎ ድማ መለስን ፕሬዚደንት ኢሳያስን ክልቲኦም ትግርኛ እዮም ዝዛረቡ እንታይ ዳ ክራኸቡ ደሊኻ ንዕቀት ኣብ ልዕሊ ተጋሩ ዘለዎን ኣብ ልዕሊ ትግርኛ ዘለዎም እዩ እዚ ከም ሓደ ዓብይ ሓጢኣት ገበን ገይሩ ዝገልፆ ዘሎ ሓንቲ ቪድዮ ድማ ረኺበ ኣለኹ እስከ ስምዋ እዚኣ ሚድያ ሓይሊ እዩ ግዚኡ ናይ ሚድያ ግዜ እዩ ሚድያ ሓይሊ እዩ ሚድያ ኩሉ ነገር እዩ ኣብ ኢትዮጵያ ናይ ሚድያ ናጽነት የለን ተሓቢእካ ዝግበር ንእሽቶ ምንቅስቃስ እንተዘይኮይኑ ብቑሉዕ ናጽነት ዝግበር ናይ ሚድያ ቃልሲ የለን ስለዚ ሰራዊት ሚድያ ንቃልስና ክድግፉ እፅውዕ ቃልስና ፍትሓዊ ስለ ዝኾነ ክትድግፍዎ እዚኣ ሓዳሽ ቪድዮ ትመፀና ዘላ ንእሽተይ ሓደ ሰብ ሸር ስለ ዝገበረለይ ናባኹም ዘምፅኣ ዘለኹ ፅምዲ ቁፅሪ 15 እያ ክትከውን እዚኣ ኣገዳሲት እያ ክትከውን ሕጂ እውን ኩናት የለን ብዝብል ፅምዲ መበል 15 we're waiting for it it's going to be very interesting ሕጂ ኣብ ናትና ገፅና ክንሰግር ኤርትራ ዝግበር ርክብ ክሳራ ጥራሕ እዩ ሒዙልና ክመፅእ ዝኽእል ዝብል ስጋት ዘለዎም ሰባት እውን ውሕዳት ኣይኮንን እቲ ምስ ኤርትራ ዝተጀመረ ርክብ ምስ ዓፋር ከምኡውን ምስ ኣምሓራን እናበለ ንፌደራል ንምውዳቕ ዝግበር ዘሎ ዕላማ ይሕዝ ከም ዘሎ ዝገልጹ ኣለዉ ህዝቢ ትግራይ ደጊም ናብ ኣዲስ ኣበባ ገጹ ዝርየሉ ነገር የብሉን ዝብሉ ሓይልታት ንስልጣን ክበሃል ዘየድሊ ተወሳኺ መስዋዕቲ ዘኽፍል እዩ ብምባል ይቃወሙ ኣለዉ ንዚ ከመይ ኢኻ ትሪኦ ንፈቶ ንእሽተይ ዝተሓወሰ ነገር እኒኦ የአዲስ አበባ ምቁማት ምን ወይኑ ንፍለዮ አዲስ አበባ አለ አይመስለንን ሓፈሻ እቲ ሕቶና እቲ ዝያዳ ዝገርመኒ ናብ ኤርትራ ምጥማት ሕማቅ ከይዛረቡና ድሓን እቲ ዘረባናቶም ግን ክንምንታይ ጥውይዊ ከም ዝብሉ ዘለዉ ቅድሚ ናብ ኤርትራ ምስጋርና ሓንቲ ቪድዮ ከሪአኩም እየ this is very interesting ያስከራይዋ
እዚ ትሪእዎ ዘለኹም ናይ ሶማላውያን እዮም እቶም ኣብ ኤርትራ ዝተዓለሙ ኢሎም እዮም ኣብዚ ገይሮሞም እቲ ብትግርኛ ገይሩ ኢኻ ወተሃደራዊ ሰልፊ ዘግብሮም ዘሎ ናይ ብሓቂ ሶማላውያን ኤርትራ ዝዓለመቶም እንታይ ከም ዝመስሉ ናይ ኤርትራ ኣበርክቶ ንምግላፅ ኢሎም ዝገበርዎ እዩ ኢትስ ቨሪ ኢንትረስቲንግ እስከ ሓንቲ ኣብዚኣ ካብቲ ዓጀውጀው ንእሽተይ ዓጀውጀው ርኢና ክንሓልፍ ኢና ያ ብሮ ሓሪቕና ኢና ዘለና ብጣዕሚ ሓሪቕና ኣለና ደላዮም በሉ حاونس فاملي ناتو كويرو يوم زلو أتو مسبي هجس انتاي مخنيتهم كوبنا يتا قلت شو حبوش تميتي ها قلت شو حموش تميتي قلت شو حموش تميتي جانت شيتو سالت أنا قرما حتاتي خا تاسدلي نايتي جون بلاك زبال زلت وقلتشن عم سميت انت شيت ايام زولو زلو اي زغنزب دحان مچم من تايم مبحال كوينو اسكا دحان سجر كنبلو مينا سب مريچو زغبرو كساب زخونه we have no issue with that بطعمي زد مقاكانه قليصكا ونيرفتي زحلفه تا بلس نشاتكا قد خوينا ملسي اي حبكانن دحان كن كابلس نلعلي بلب زد نقاكا راسخا يامنو لي ابزاد معكوا لنكنا ناي نش دملسكا كن مسترجاها ديكيد قرب فخيسا نمو كابكم ميتا تفت ميدياها ليو نش من ينتايو سب ابوي كم زخوينو ابوكم تخوينو خمس مشالو ودي كم زخوينو سحاغزونو باغللكا چرق غيركا دلمن ويلمن تاتو كاسخفت ميديا خبز عبا نش هانت قيمتنا انا نغركا درار ادلاي ايكونن انا سوا شكرا وشت ايرترا لهو ابدفع لهو انا بريتي حيزه انا ابدفع كله ابي تبديلو يدقدق سوا شكرا ابدفع لهم كل خالم مو سوا شكر كي تاسرخم دبال نغير يلن نش كان نورمال يدفولت إلكا كوميديان يوم بر بزح كواي كونان حدا جزء يجن تقرأ تعوت بالنيور إلكا لا تقرأ تعوت من حرايل أنت إذا أخون تدولي الله مالتي من مخان غفلت كي الله خرو يجيب زعبا خوم أمزوم حتى لا أيتل الدرجة خاص قصة يقوم روح يقوم زخادر حوي بتزل خيوت راح كتسل زي نفولتو خالم معبالتات عالم تتمتعلنا تنقرنا أبكم وأتي خاطر زارب نش نحرا يوريك حدا سبسي شنت دقي وتنو قلقل حرس الرياء عتيقي خيدي قد سلا دينا تاد فعلكل قد سلا نزخنا سب كم حسبون عو يلون زيوم بخبدهم تعاسيبهم تشيت أميم تنافيهم كأحد تبقيتهم كم حرج كأهلم يلوم الله هلم نخبل السنة من تاين زيوم أي تلع البجاها أنا تنشنش درارس لزل على الكاي زل على الله ده حرن من قصة مكفائل يا أسري أنت بديل كذا وأسر حبودنا صحيح بده أسر من قصة جنيه بلنا كتفلت نقر ما قدها أنت تدبولكو خانت تردياتك ترداها أنا أوجت إيرترا أمنيستر مكل خلا الله أدسوا شكر أنت بديله تأتيا بتجيها فردا توصل أبو أنت بديله أبو نش دقس لزلسي أبو ده حنقدو فو أفتنا يدرار ميديا حبيت أنت يجيرهم سلد بلد درار أبو نش كم على إيرترا يسرعني زنتوين كاين دربش جزي ان بروباغندا نت منغستن خفاف قليلو دل عالم دي سخميو سلازي نش كمتا ناي قدم كا ناي طنوشات حرشات خصتني صح حرسكم يو تاريخكم اندو سرحو تاتوكم ابديت تدلي بويكم زخينو ديكم زخينا ويك علمونو نمنتاي خمزي اوتيكم لكم ردانا تاتو تفلكم دنبرت ود بناي تግራዳ ناي منيا فحفح سلازي بولو حسيت ساينو دبلع غيرلك عد خمسه خماشلا خبل حبزي ويل مجمريا نتا فيديو رياكت خنقبر كلنا نتزربا زي كونسي كنداي كابزيا نتا فيديو بدحر باك جراوند تتكيمو لا زلو ناي بحق تصبق باك جراوند تتكيمو نكس مراكو اكزاكت لابي كوين سريحوا تفلت تخوني وانا ناي فلتكم قد ناي بحقي تصبق زخونه باك جراوند بيوتيفول كالاي ولا كبير تراز قبر كدان فيديو وينك بخمس ملك كون كله نتي بصباغنا ايرترا نتي تفتراوي سحابنت نايتي كتماتاتنا ايرترا زلزل صبار كون كله ملخت ترادي كونسي ات باك جراوند بعلو صبغ يتزارب كاب استوديو زغبر وصيلكا بزح دخامن سراحن كم زحتت يرداي جن وصيلكا ام زحلفت زغبرا اب
4 مثلا درفودي 4 درفوي مثلا ناب خيدو بلس نابلع زغبرا نير مليسلكا كو نير سوايرا خاين دامبر كومنت كو صحيفه مع صرفو يجيبو من لوبتا فيديونات كرا خاين ابنا كال سب كده كومنت خغبراي دلين مخنياتو نعين خو صرفو والفزلهم سبات سلازلو قدن تحجز إلى كومنت تصحف جن كم درا خيانة كومنت تصحيفه أبناتي فيديو نامتي رياكت يرليه مثلا من البعض كيرا خاي زي راخي كونت خليها برجس جن تستجبر في اللايشون مستي بلس أنا بلس كي بلعكنا ويسلس جبركو دسيلني تي استجبر رياكشنس تتجبرت فيديو سي فتياني ريانة دحرت بدحريج جلو بأسن قلن سلدس عبه ناتيري توقع كتقصي قبوبني نيرو تم سبات نسخان ترقي حكاية مليسيو ميم أجندا زخونهم مليسيو ريليفانس فترة لهم زبل النتيجة لنا نحن بدقز لنا تبدقزوا لحبرة سبن تعب وشتزوا لحبرة سبن ولو قابزو زي تحازن تلو حدا جزي زي دراماتاتنا يدرقي ناوش تعدي زعاتو كوين يسمعني أنا قن يعطي غايبلونيم زي بأسن أقرقرنا بدقزوا لابدقت راين تخونا دسب لأن نتابوش تعدي زولو كله يدلني بزو خينا باتي ملختخا تقبيلي اللغو تبغى اللغا درو هنقا يغرطا إلى مفجيري كابا كارتار ستيا سجير حليفة من البات تا فيديو قدم تسريح هذا مجيء دمسات كتكون سلا تغل معناته فيديو تسريحو أنا بقيت نابتن ساكبل جزيهم كوسس سلا زغل تردين له تملختي بانا وجن عسينا هنا سيا زربا كبير تراك متخلو صبغيو أنا تك أير تراس ميوم كبير تراس مثلا فيدباك كاب كالي فيدباك بزبالة صدس بلني معناته ناتي فيديو تات أبير ترا يرأيو ويون سمعي أي بلني معناته تزلو كنتات سلا زي فلتو جن حيال سباد ما كم زري وان كم زكاتلوني نغرونيم دسك عيبلني زيادة تحسوتات ناتي كو أبعد نزول لي يحجز ولو كان دقزو لو يحجز تحسوتات تلني تي أتحساسبا أنا كبوز دلي ندقزو نوشتو زوليو أجن بزح تسرع تقين كحد جزية زي بقى سرح كم نبور جيرنا نصدق كل جزية ولا ني إكسلن سترايف نجبر تقنا تبغى نجار كنسرح نتسعر تقنا على جزية جن نحسب نجار أي تعرفنيو قال نجار كجات مخليو جن thank you تي فيدباك تقبلنا لنا ني سوا شكر ما كيتكم سبورت جبروا بزح سبقا كم زعين الفيديو تاتني كم بقشت عدك ما تدي فتلا أنا جن كوشت عد زغون عين الفيديو أنت مثلا تبغيو تا فيديو تبغتي ملغتي أقداسيو بدحر مقارج جازولو بوتات دما زيادة أقداسنا تالو ناتن كساقس جبر فيديوتات صحابنا تالو زبل من تالني thank you let's go نيجاس كم لك عجيرة مقول تلك بناتهم رديت مالتي يلا مستقبل مشكلة يلا قويت الله قوي باليواي كم جينا نتيجة واو بصراحة عندي انت جيروا بالقدم زايرهم بعنزات كالغيرهم حجي حلنا نحقن زبالة لندي بحق بقالة تعليله حق سي شبتي يزبلك حلنا جن حلنا مخنياتاوي زي مخنياتاوي فرحة زقابي هرالو زقابي هرسل زولوس زي نحكا سي نحكان يا بيكا جن مسو أراويتينو زي كنا نجارات بزي شبتي خابعته لك حوي دحنا أمنك يتأمنني يا أخي قدم ليلو استسمع مع نجار حقاو زي كنا نجار أي نحكني لهم ما قلت أخذ أبيت فردي نحكهم مخانو من رجاج صحاب بلوه سايا بالله مسلو ناتخذ له سوى صدق الرسوة لا يسمعن بركح لنا بلد ما ترسيكنس نجراو سبي أبزي زلنا يو وان ساكن ده قداس زربايا منقح لنا حقن عبرة السب لنا بفرات زيابهيرن زيادة كم حضر اللواب لي يحجز اليو فرات عملاقن حلنا تلوت عبرة السب حق قبل عليو صبغ يزخون حقت راي بزي فرات أملاخ تعرقين جن كبير عبرة السب يزخون هذا كابت زبلوه معرابة وعلم نتفرات أملاخن مورالن قريفو بحقت راي كنا بريف تنسلزلو ناي مورالاوي ممشماش حقات يموز بهالكميو سلازي فرات أملاخ مسرت كل تبابي زبهالكبيو فرات أملاخ دما بيزولا بحلنا خايزلو ناي أملاخ فرات زلو سب بحلنو زقزا مالتيو سلازي زا مخري نبزح سب أبزوان زي أقداسي تكون تخليها إليها هيباع مستاك ميازو نبرد فيديو تتحازا يكونتن I really love the message أنا خالوتهم كتاك مخلي إليها جيري أنا لو مارس أبزغلو دينا أبكالك ساب نرغب بتحن كونو تصبغو تشاو لايك قبرو شير قبرو نابلكم زيار قد فكو فلتات سلو سوارا برنعاني غحمر لملم حدي زي رايتلو كن
نتيا حاضر تفطروا تسويهم نحن سيريتنا سجني زوم بحت بانديرا سليرا يوم سليغي سليغا كيمروا عدي عدرا هذا عدي زي فلنات صلو سبارا برنا عن غحمر لملم عدي زي